ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ብጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ፍረ ናይ ቃልሲ ዝደፋእና፣ ዓቢና ንእሽቶና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጸፍ ክሳድና ዘድንስ መሊሳ መን እዩ? ኣየወ ክትሓስቦ ገደል እዞም ገዛእቲ፣ ደለይትና ኣማቶም ቅናት ዓመጽቲ፣ ክንደልካ ክትጽብጸብ ግፍዖም በብሓንቲ፣ ቀበርናዮም ኣይርከብን ሰላም ራህዋ ዘለኣለም። ምድረ ሰማይ ይላገብ ይጽመድ ከም ኣፍ ዑንቂ፣ ብኸበ እስከ ታሕተዊ ይተኣለም መንቂ፣ በሊና ዶ ከይንርበ ከም ጨርቂ፣ ብሓሶት ዶ ከይትቕበል ሓቂ፣ ግዲ የብልኩምን። ሰላሓዲን ዑመር ቱርኪ ናምበር 1። ሁከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ መብራት FD ናምበር 2። ልዋም ንኽኣዮም፣ ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣብካ ተደሰቑ። ኢዶም ኤልያስ መስመር ናምበር 3። ዓለም ኣንበስ ኣንበሳ ናምበር 4። ጃክ ጃኪ ናምበር 5። ኣታ፣ ኣታ ዓብደላ ናስር ናምበር 6። እዚ ኩሉ ክውቀር ርእሱ ርእሶም። ናቕፋ ዓባይ ናምበር 7። ጀሚል ዓብደልዋስዕ ናምበር 8። ኣለይ ኢያሱ ናምበር 9። ተስፋ ጋብር ገንዘቡ ናምበር 10። ብሓበራ ሰላም፣ ሰላም፣ ሰላም። ህልም ክጭብጡ ሓለፍ በሃልቲ፣ ምዕረት ዘይምኖ ምብላሽ ፈተንቲ፣ ሳንቲማ ኣይረኸቡን እንትርፎ መዝረፍቲ። ዝባን ሓዊ ኮይኑ ዝፍኑ ጃህራ ብኽእለት ኤርትራ። ኣይዞና፣ ኣይዞና እሞ ህዝቢ ኣይዞና። ሻማ ሻማ ንበላ ተዓማምና፣ ኣኺላ የቑዕና ሎም መዓልቲ ዓጢና። ዓጋት የብልናን ሓንቲ ታቦት ሰሚዕና። ቀደም ምስ ጨከና ሽሕጥ ኢልና ወሲድና ሰናይ ኣፈወርቂ፣ ምንዝርና እውን ኣይንተርፍን ከይበልና። ቢሎይ፣ ክርዳድ ሓደ እኽሊ ኣንፊልና ጸሪግና። ሃየ ፍኖት ዳንኤል። ድል ከም ንረክብ ጥርጥር ይብልና። ስጋብ ዓደይ ዓርኮብኮባይ። እታ ለጋ ዕላልና ጸባና ተስታይና። ዕንጋለ ህይወትና። ማዕከና ሽሻይና። ዘንፍረና የለን። ዓይና ሰውራ እምበር ኢንታ ለጋ ዕላምና ጸባና ተስታይና። ዕንጋለ ህይወትና ማዕከና ሽሻይና። ዘንፍረላ የለን ዓይና ሰውራ እምበር ኤርትራና ኣይበሕታን ባና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለ ንሰላም እንተሎ ኸኣ ህዝብና ህዝቢ ኤርትራ እዩ። ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም ሰላም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት ኣርእስትና እዋናውን ኣገዳስን ዝበልናዮ ዛዕባ ሒዝናልኩም መጺና ኣለና። ወራር ወያነ ኣብ ሃገራዊ መንነት ኤርትራ ኣብ ዝብል ኣርእስቲ ኢና ክነምሲ። ስለዚ ኣብዚ ኣተኲርኩም ከምቲ ልሙድ ሃይ ክትብሉኒ ትኽእሉ ኢኹም፣ ርእይቶኹም ክተካፍሉና ማለት እዩ። ስለዚ ስጋብ ሃይ ትብሉኒ ኸኣ ኩሉ ግዜ እንታይ ክገብር እየ? ኣነ ኸኣ ሓንቲ ብልጽቲ ዝበልክዋ ሙዚቃ ከጋብዘኩም እየ። ስለዚ ሰናይ ምክትታል። ዋርሳይ። ሰላም ሰላም ኩልኹም እቶም ሕጂ ትኣትዉ ዘለኹም። ሕልሚ እዮም ሓሊሞም። ዘይጭበጥ ባህጊ ዘይትርጎም ምጉት ዘይሕባእ ውዲት ኣንቂሎም ፈኸራ ሓይሎም በትሪ ሃሰውሰው ኣሚቶም ሕልምን ጋህድን ግን ክልተ ርእስታት እሞ ሕልሚ ኸነሳሲ ኣይጥዕመናን እዩ። እዞም ሰባት ግን መን እዮም? መን እዮም? ዋርሳይ እዞም ሰባት መን እዮም? ዋርሳይ ሰብ ሕልሚ መን እዮም? መን እዮም? ኣብ ድቃስ ሓሊፎም ኣብ ጸድፊ ዘሊሎም ዋርሳይ ኣባሽበል ኣለዉ በልካዮም። ዋርሳይ እዞም ሰባት መን እዮም? ዋርሳይ ሰብ ሕልሚ መን እዮም? መን እዮም? ኣብ ድቃስ ሓሊፎም ኣብ ባቲ ቀቢሮም ዋርሳይ ኣባሽበል ኣይፋለጥካን። መን እዮም ከም ጋሻ ዝኹሕኩሑ? መን እዮም ክሳብ ሓፈር ዝኹሕኩሑ? መን እዮም ከምዛ ጋሻ ዝኹሕኩሑ? መን እዮም ክሳብ ዓንገር ዝኹሕኩሑ? ዛንታ ክኾነካ ዋርሳ ኤርትራ ቃታ የጥረዩ ክሳብ ሽረ ሓቂ ክደግመልካ ውላድ ሳዋ ተምሃሮ እዮም ነይሮም ክሳብ ሽዋ። ብንመልካ ቋንቋ ተዘሪቦም 30 ዓመታት ዘርጊዖም ብንመልካ ቋንቋ ተዘሪቦም 30 ዓመታት ዘርጊዖም ደጀኖም እንዲና መበሮ ዕጥቆም ኔርና ብረቶም ዝናሮም ኣየጋዶ ሓያላት ተጋይሎም ከምዛ ዘይንፈልጦም ይሸጡ። ዋርሳይ እዞም ሰባት ኣብ ጸድፊ እዮም ዘሊሎም። ንመሬቱ መሪር መዋእል ዘሕለፈ፣ ንመሬቱ ረዚን ዋጋ ዝኸፈለ፣ ንፍቕሪ ሃገሩ ዝነድድ ህዝቢ ሞሳ እምበር ብድዐ ኣይጻምኡን እዩ። ናበይ እዩ ግን? ከመይ እዩ ዝጽላለ? ዋርሳይ እዞም ሰባት መን እዮም? ዋርሳይ ሰብ ሕልሚ መን እዮም? መን እዮም? ኣብ ድቃስ ሓሊፎም ኣብ ትግራይ ገሊኦም ዋርሳይ ኣባሽበል ኣይፋለጥካን። ናበዮም ናበዮ ዝጥለለ ናትካ ናትካ እናተባህለ ናበዮም ናበዮ ዝጥለለ ናትካ ናትካ እናተባህለ ኣባና ደውዲ ተኣሊሙ ወዲ መሬት ኮይኑ ተሪፉ ኤሪትራ ክበሃል ተተርጉሙ። እዛ ርእሲ እንዲና ተዋዲቕና ደም እንዲተኸቢሩ ጅግና። እዛ ርእሲ እንዲና ተዋዲቕና ደም እንዲተኸቢሩ ጅግና። 10 ከይበልና ኣብ ኣኸዛ የብልናን ካብ ኮነ ቃንዛ ብመሬት ዓደቦይ ዋዛ ዋርሳይ ራዛናየ ሓዛ ዋርሳይ ራዛናየ ሓዛ ዋርሳይ ራዛናየ ሓዛ ዋርሳይ ራዛናየ ሓዛ። ሕራይ ሃይ ድበልኩም እንተለኹም ክንርኢ ኢና፣ እንተዘየለኹም ግን ክንጅምር ኢና። ምኽንያቱ ናይ 1 ሰዓት ፕሮግራም ስለ ዘለና። ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ ሎሚ ስፍሕ ዝበለ መግለፂ ዘድልዮ ኣርእስቲ ኢና ሒዝና መፂና። ዋላ እኮ ኩሉ ግዜ ንዛረበሉ እንተኾንና ምናልባት ሎሚ ግን መን ይፈታዊና መን ይፀላኢና ብንፁር ነቶም ፈተውትና እንታይ ይመስሉ እቶም ፀላእትና ኸ እንታይ ይመስሉ ሓቢርና ክንገልፆ ኢና። እምበኣር ሎሚ እቲ መንነት ሃገራዊ መንነት ንብል ዘለና ወይ እዚ ወራር ወያነ፣ ወራር ወያነ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ኣብቲ ልእላዊ መሬትና ንምግሃስ ዝተገብረ ኩሉ ኤርትራዊ ይፈልጦ እዩ። ዋላ ብሕጂ ድውለድ እውን ክፈልጦ ይግድን ሃገራዊ ታሪክ ስለ ዝኾነ። ሕጂ ምናልባት ኤርትራ ኣብቲ ዝጥቀምሉ ዘለዉ መንነት ማለት እዩ። መንነት ኤርትራ መንነት ኣይኮነን። ሓደ ኣብቲ ወራር ማለት እዩ። ኤሪትራ ናይ ትግርኛ እያ። ከም ኤሪትራውያን ዓያሹ የለን ሃገራዊ መንነት ዝመስሎም ኤርትራዊ መንነት ይብሉ። እዚ መንነት እዚ ናይ መግዛእቲ መንነት እዩ ወይ ከዓ ናይ ጣልያን መንነት እዩ ወይ እውን ናይ እስያስ መንነት እዩ። እዚ ሓደ ካብቲ ቀዳማይ ወራር ናይ ወያነ ኣብ መራኸቢ ብዙሃን ብዛዕባ ሃገራዊ መንነት ወራር ዘካይድዎ ዘለዉ እዮም። ምናልባት ጣልያን ድዮም ጸላእትና፣ ተጋሩ ጸላእትና ድሓር ኣብቲ ድሕሪት ክንገልጾ ኢና። በብኽፋል ናይ ወያነ ጽቡቕ እንታይ ይመስል፣ ናይ ጣልያን ጽቡቕ እንታይ ይመስል ኣብቲ እንታይ ይበሃል። መንነት ኤርትራ ግን መንነት ኣይኮነን። ንገዛእ ርእሱ መንነት እንታይ ምዃኑ ዝፈልጡ ይመስለኩም ዶ? ምናልባት ሕጂ ኩሉ ትግራዋይ ኢልና ዘይኮንና፣ እዚ ስርዓት ዓድዋ እንዲ ቀንዲ ከምኡ ዝገብር ዘሎ ሕጂ ስርዓት ዓድዋ ሓደ ካብቶም ኣረሜን ናይ ዝደለናዮ ዘመን ወይ ማፍያ ናይ ዝደለናዮ ዘመን ወይ ኣመንዝራ ናይ ዝደለናዮ ዘመን ወይ ቡዳ ናይ ዝደለናዮ ዘመን እንተበልና ምግናን ኣይኮነን። መንነት ኤርትራ መንነት ኣይኮነን እንድሕር ዝብሉ ኮይኖም መንነት ናይ ትግራይ ከ እንታይ ኮን ይበሃል ኸውን? ብቐንዱ ቃል ብቓሉ ኸ ትግራይ እንታይ ማለት እዩ? ትግራይ ኣበያ ትርከብ? ትግራዋይ መን ምዃኑ ነብሱ ይፈልጣ ዶ? ትግራዋይ እንታይ ይዛረብ ከም ዘሎ እፈልጥ ዶ? ትግራዋይ ፈታዊ ኣለዎ ዶ? ትግራዋይ ናይ ክንደይ ደቂቕ ይሓስብ ወይ ናይ ክንደይ ዓመት ይሓስብ? ምናልባት ንሕና ሃገራዊ መንነትና ንዓና ምግላፅ ዘድልዮ ነገር ኣይኮነን። ሃገራዊ መንነትና ኣሜሪካ ምሳና ክወዳደሩ ይክእሉ፣ እንግሊዝ ምሳና ክወዳደሩ ይክእሉ፣ ዋላ ካናዳን ቻይናን ምሳና ክወዳደሩ ዝኽእሉ ሃገራዊ መንነት ዘለዎ ሰብ ኣሎ ይብል እየ። ሃገራዊ መንነትና ንባዕዲ ብክሳዶም እናቆረፅና፣ ፍርንጭቶም ኣምልቑና እንዳቐጥቀጥና፣ ኣዕፅምቶም ኣብ በረኻ እንዳጓሓፍና፣ ታንክታቶም ፍርቀን እናቃፀልና ፍርቆም ከዓ ተመሊሰን ንዖም ከም ደቃፅላ እንዳገበርና ንዓለም ምሉእ ኣርዑት መግዛእቲ ዝቐንጠጥና ኣይንግዛእን ዝበልና ሃገራዊ መንነትና እዩ። ንኸይንግዛእ ቋንቋና ኣይንግዛእን ብቋንቋና ኢና ንዛረብ ዝበልና ናይ ባዕዲ ቋንቋ ክንዛረብ ዘይንደሊ ደይንዛረብ ናይ ባዕዲ ባህሊ ኣብ ሃገርና ምትእትታው ዘይነፍቅድ ናይ ባዕዲ ባህሊ ዘይኮነ ጥራሕስ ኩሉ ሽርሕን ጉርሕን ኣብ ሃገር ከስፋሕፍሕ ዘይነፍቅድ ነዚ ንኽብል ከዓ ሃገራዊ መንነት ናትና ካብ ቀደም ነይሩ ንሃገራዊ መንነትና ክምንዝዑ ደይተኣደኑ ባዕዲ ኣብ ሃገረ ኤርትራ ኩሎም ኣእዳዎም ደዋሳወሱ ኣእዳዎም ተቆሪፀን ኣዒንቶም ዓዊሩ ኣብራኾም ተሰይሩ ሓሞቶም ፈሲሱ ኣላሽ ኣቢልና ሃገራዊ መንነትና በዚ ኣብዚ ህዝቢ ዘሎ እዚ ኣብዚ ዘሎ ኣርማ ከዓ ናቶም እዩ። ሃገራዊ መንነት ክነምፅእ ከለና ንሕና ዘይኮንናስ ሃገራዊ መንነት ናትና እንታይ ዓይነት ዋጋ ከም ዝተኸፍሎ፣ ንሃገራዊ መንነትና እንታይ ዓይነት ምረት ከም ዝተኸፍሎ፣ ቅድሚ ሃገራዊ መንነት ዘይኮነ ወይ ከዓ ድሕሪ ሃገራዊ መንነት ዘይኮነ ሃገራዊ መንነት ካብ ቀደም ዝነበረን ዘሎን ዝነብር ብሕጂ እዩ። ነዚ ሃገራዊ መንነት ከይድፈር፣ ነዚ ሃገራዊ መንነት ከይሃስስ ግን እዚ ትሪእዎ ዘለኹም ደም ክንድኡ ዝኸፈለት ሃገር ኣብ ሃገራዊ መንነት ኣይለን። ነዚ ደም ንሪኦ ዘለና ብዘይ ዝኾነ ይኹን ደሞዝ፣ ብዘይ ዝኾነ ይኹን ክዳን፣ ብዘይ ዝኾነ ይኹን መግቢ ንመስዋእቲ ምሉፃን ሕሩያን እናተቐዳደሙ እዞም ብድሕረይ ዘለዉ ህዝቢ እዮም ዋጋ ከፊሎም እዮም። ሃገራዊ መንነትና ምስ ኣሜሪካ ዝወዳደር ሃገራዊ መንነት ምሳና ኣየናይ ምሽላጥ ሃገራዊ መንነት ናይ ኣሜሪካ ምሳና ክወዳደር ኣይክእልን እዩ። ኣሜሪካ ካብ እንግሊዝ ዝመፅኦም፣ ኣሜሪካ ካብ ካናዳ ዝመፅኦም፣ ኣሜሪካ ካብ ገለ ጸለምቲ ኣፍሪቃ ዝመፅኦም፣ እቲ ሃገራዊ መንነት ናይ ኣሜሪካ እዚ ዝመስል። ሃገራዊ መንነት ናትና ካብ ኦሪት ዘፍጥረት ብሃገራዊ መንነቱ ዝኾርዕ ህዝቢ፣ ብባህሉ ዝኾርዕ ህዝቢ፣ ብሃይማኖቱ ዝኾርዕ ህዝቢ፣ ብታሪኹ ከዓ ኣብ ዓለም ዝሕበን ህዝቢ፣ ህዝቢ ኤርትራ ማለት እዩ። ሃገራዊ መንነት ኤርትራ ኣይኮነን ዶ ብጭፍራ ማሕበር ለማኖ ትግራይ ብዝኾነ ይኹን ሃገር ክዕቀብ ዝኽእል ሃገራዊ መንነት የለን። ምናልባት ኣብዚ ቅድሚ ናብቲ ናቶም ምስጋር ግን ኩሉኻ ኤርትራዊ ክትፈልጦ ዘለካ ሃገራዊ መንነትና ማዕረ ክንደይ መሪርን ቃንዛን ምረትን ቅንጅዕትን መስዋእትን ከም ዝተኸፍሎ ዝኾነ ኤርትራዊ ኣብ ሓንጎሉ ክእትዎ ኣለዎ። ዝኾነ ይኹን ኤርትራዊ ዋላ ንሓንቲ ደቂቕ ክኾን ብሃገራዊ መንነት ዋጋ ዕዳጋ ክኣቱ የብሉ። ዋዛ ፈዛዛ ዝበሃል የለን። ኣብ ሃገራዊ መንነትን ኣብ ታሪክ ሃገርን ዝኾነ ኤርትራዊ ተወሊድካ ዘለኻ ኣብዛ ዓለም ሕንቅል ሕንቅሊተይ ሸለልትነት ዘየድሊ ካብ ሃገራዊ መንነት ምናልባት እዞም ብድሕረይ ተሰዊኦም ዘሎ ወይ ድሕሬና ደም ተኳዒ ዘሎ እንታይ ጠባይ ነይርዎም ድሕሪ ኢልና ስርቂ ኣይፈልጡ፣ ሽርሕን ጉርሕን ኣይፈልጡ፣ ረብሓ ናይ ሓውኻ ተበሊፅካ ኣይፈልጡ፣ ስርቅን ምጥፍፋእን ኣይፈልጡ። ብሃገሮም ግን ህይወቶም ዝኸፈሉ ህይወቶም ዘይበቁ እዮም። ነዚ ኩሉ ኤርትራዊ ዝተወልደ ክሳብ እዛ ሃገር እዚኣ ዘላ ዘይኮነስ ክሳብ እዛ ዓለም ዘላ ክሳብ ማዕበል ሱናሚ መፂኡ ምንቅጥቃጥ ወይ ከዓ እቲ ምፆታት ዓለም መፂኡ ስጋብ ንጠፍእ እዚ ሸለል መለል ኢልካ ዝረአ ወይ ዝሕለፍ ኣይኮነን። ታሪክና ነቦታትና ጥራይ ዝግደፍ ኣይኮነን። ታሪክ ኣቦታትና ብግቡእ ንወርስ ኣለና ዲና? ታሪክ ኣቦታትና እንታይ እዩ ዝመስል ንፈልጥ ዲና? ንፈልጥ እንድሕር ኮይና ብግቡእ ንወርሶ ኣለና ዲና? ታሪክ ኣቦታትና ስርቂ ኣይፈቱን እዩ፣ ሓሶት ኣይፈቱን እዩ፣ ሎቕመፅመፅ ኣይፈቱን እዩ፣ ረብሓ ኢልካ ሃገር ምሻጥ ኣይፈቱን እዩ፣ ብሃገራዊ መንነት ዋጋ ዕዳጋ ዝበሃል ኣያቱን እዩ። እዚ እቲ ታሪክ ኣቦታትና። ስለዚ ሃገራዊ መንነት ኤርትራ ብሃገር ኤርትራ ወይ ብህዝቢ ኤርትራ ዝዕቀብን ዝኸብርን ዝህሉን ንመጻኢ እውን ንወሉድ ወለዶ ዝመሓላለፍን እዩ። ምናልባት ኣብ ሃገራዊ መንነት ክወሓጠሉ ዘይክእል ሃገራዊ መንነት ሃገራዊ ኣሎ ዝብል ኣነ ርድኢት የብለይን። ዝኾረየ ዝሓከለ ክህሉ ይኽእል እዩ፣ ናቱ ጉዳይ እዩ። ኣብ ሃገራዊ መንነት ምናልባት ኣብቲ ሃገር ሓላፍነት ደልዮም ወይ ከዓ ናይ ነዊሕ ዓመታት መበቆል ናይ ማሕበር ለማኖ ትግራይ ዘለዎም ወይ ከዓ ኩሉ ግዜ ከስዕድ ደጉራምራይካ ናይ ረብሓ ሓደ ሓደ ኤርትራውያን ኩሎም ሳህለ ዶ ማኑኤል ዶ ትብሉ ገለ መለ ሓደ ሓደ ኣነ ኤርትራውያን ኣይብልን እየ፣ ኣብቲ ዶብ ተወልዱ ክኾኑ ይኽእሉ እዮም፣ ኤርትራውያን እውን ክኾኑ ይኽእሉ እዮም። ምክንያቱ ምልሻ ስርናይ እውን ስለ ዝነበሩ ኣቦታት ድሕርዱ፣ ኣቦታት ደቕትሉ፣ ኣዴታት ድሕንቁ ዝነበሩ እውን ነይሮም እዮም። ሕጂ እቲ ከስዕድ ደጉራምራ ግን እዚኦም ምናልባት ርግእ ኢሎም ክሓስቡ በዚ ኣጋጣሚ ለወባ ከመሓላልፈሎም ከም ትሞቱስ ትፈልጡ ዶ? ወዲ ሰብ ተወሊዱ ከም ዝመውት ትፈልጡ ዶ? ክብሪ ናይ ወዲ ሰብ ሲ ገንዘብ ድዩ ዋላስ ታሪክ ምዃኑ ክትፈልጡ ዶ? ፍልልይ ኣእምሮ ዘለዎ ንሕና ሃገር ክንብል ከለና፣ መንነት ክንብል ከለና፣ ምስ ወያነ ዋጋ ዕዳጋ፣ ምስ ሱዳን ዋጋ ዕዳጋ፣ ምስ የመን ዋጋ ዕዳጋ፣ ምስ ጅቡቲ ዋጋ ዕዳጋ ሃገራዊ መንነት ኣይሽየጥን። ዝኾነ ምናልባት ኣብ ገለገለ ምእንቲ ረብሓኹም ክትብሉ ክትበልዑ ክትብሉ ናይ ሙሉእ መዋእል ህዝቢ ኤርትራ ኣሽካዕላል ትፃወቱ ከም ዘለኹም ክትፈልጡ ይግባኣኩም። ኣሽካዕላል ክትበልዕ ክትብል ምብላዕ እውን ከም ዘሎ ክትፈልጡ ኣለኩም። ምእንቲ ምብላዕ ከዓ ንሓደ መቓልስትኻ ክትወዳደር ክትብል፣ ንሓደ መቓልስትኻ ሓላፍነት ከሊእካ ካልእ ሓላፍነት ክትደሊ ክትብል፣ መጻኢት ኤሪትራ ጸልማት ክትገብር ለይትን ቀትርን ትጽዕሩ እንድሕር ኣሊኹም፣ እዚ ምናልባት ትመውት ነብሲ ኣላትኩም ዶ የብልኩምን ኣይትፈልጡን ኢኹም። ምኽንያቱ ክትሓልፍ ከለኻሲ ኩሉ ንስኻ ዝኣበስካያን ዝበደልካያን ኣንጻር ህዝብን ኣንጻር ሃገርን፣ እዚ ዋላ ብቅዱስ መጽሓፍ እውን ሃየንታን ሓይጣትን ምዃኑ ክትፈልጡ ግባእኩም፣ እቶም ልዕሊ ዕድመ ማለት እዩ። እቶም ካልእ ሰሪሕኹም ካብ ትበልዑ ወይ ግንባርኩም ካብ ትርህፁ፣ መልሓስኩም ክትርህፁ ዝደለኹም ከዓ ናይ ውልቅኹም ሕርያ እዩ። ምናልባት ግን ቁሩብ በቲ ዝመፅእ ዘሎ ሃገር ዘይኮነስ በቲ ዝሓለፉ ሰማእታት እውን ክትዋዘ ከም ዘለኻ እውን ምግንዛብ ከድሊ እዩ። ኤርትራ ናይ ትግርኛ ማለት፣ ትግርኛ እንታይ ማለት እዩ? ትግርኛ ብኣምሆ እውን ደጊመ ገለ ተንኪፈ ነይረ። ትግርኛ ዝበሃል ኣብ ኤርትራ ይብልና። ንሕና ምናልባት ኣብዚ ነዞም ኣብዚ ማሕበር ለማኖ ትግራይ ሸቃጦ ናይ ዓድዋ ወይ ከዓ መንዝራ ናይ ዓድዋ፣ እዞም ኣማንዝራ ናይ ዓድዋ ብሄረ ብሌን፣ ትግረ፣ ሕዳረብ፣ ሳሆ፣ ዓፋር፣ ራሻይዳ፣ ኩናማ፣ ናራ ትግርኛ ኢና ንበሃል ንሕና። እዚኦም ሕጂ ኩሎም ነናቶም መፀውዒ ብሄር እዩ። ካብዚኦም ኩሎም ሓንቲ ብሄረ ትግርኛ ትበሃል ኣብ ማእኸል ዘላ ቀያሕ ተቆኒና ሰበይቲ ትሪእዋ ዘለኹም ማለት እዩ። እዚኣ ሓንቲ ትግርኛ ማለት እዩ። ሕጂ እዚኣ ነዚ ሙሉእ ሃገር ኣይኮነትን ተመሓድሮ፣ ትገዝኦ ወይ ከዓ ተፍቅሮ ወይ ከዓ ሓለፋ ዝኸፈለትሉ ወይ ከዓ ድሌታ ትገብሮ። እዚ ቅድሚ እዛ ትግርኛ ዝበሃል ፍልሰት ደቂ ሰባት ክመፅእ ከሎ ዋናታት ኣለዋ። ቅድም ኩናማ ናራ ዝበሃሉ እቶም ኦሪጂን መበቆል ናይቲ ሃገር እዮም። ነዞም ኩናማ ናራ ንምጥፋእ ብራእስታት ናይ ትግራይ ድሓር ክገልፆ እየ፣ እንታይ ተገይሩ ድሓር ክገልፆ እየ ማለት እዩ። እዚኦም ብሓፈሽኡ ግን ንሕና ብድሕሪት ምፃእ ብቅድሚት ምፃእ ኩሎም እዞም ሃገራዊ መንነት ዘለዎም ኣብዛ ሃገር እዚኣ ዝኸፈልዎ ዋጋ ኣሜሪካ ክትከፍሎ ዓቕሚ ይብላ፣ ቻይና ክትከፍሎ ዓቕሚ ይብላ፣ ዋላ ካልእ ክትከፍሎ ኣይትኽእል ዓቕሚ ይብላ። ምኽንያቱ ጥራይ ዋላ ንሕና ካብዚ ደማዊ ኩናት ዝተኻየደሉ እንድሕር ኢልና ድሕሪ ጣልያን ጥራሕ እንድሕር ርኢና ካብ 1945 ኣብ ትሕቲ ፌደሬሽን ኢትዮጵያ ክትቁረን ኣለዋ ኢሉ ፕሬዚደንት ናይ ኣሜሪካ ከመሓላልፍ ከሎ ድሕሪ 5 ዓመት ኣብ 1950 ፌደሬሽን ብሃይለ ስላሴ እዛ ሰማያዊት ባንዴራና ወሪዳ ካልእ ባንዴራ ናይ ኢትዮጵያ ክትትከል ከላ ካብኡ ዋጋ ዝኽፈል ዝነበረ ቀሊል ኣይኮነን ኣብ ውሽጢ ሃገር ማለት እዩ። እዚ ዋጋ እዚ ከዓ እምቢ ኣይንግዛእን ምባል እዩ። ሓደ ቋንቋ ናትና ክነግስ ኣለዎ። እዚ ቋንቋ ከዓ ቋንቋ ኣምሓርኛ ነጊሱ፣ እቲ ቋንቋ ናይ ትግርኛ፣ ናይ ትግረ፣ ናይ ዓረብ ኩሉ እቲ መፅሓፍቲ ሓዊ ክነድድ ኣለዎ ኢሉ ሓዊ ተነዲዱ። እዚ ሕጂ ፍልሰት ጎስጓስ ማለት እዩ፣ ፍልሰት ታሪክ ማለት እዩ፣ ወይ ወራር ናይ ታሪክ ማለት እዩ፣ ወይ ወራር ናይ ሃይማኖት፣ ወይ ወራር ናይ ባህሊ። እዚ ኩሉ እዚ ዝነበረ ሰነዳት መፅሓፍቲ ኣብ ገደማት ከይተረፈ ኩሉ ተቃፂሉ እዩ። ምክንያቱ ሃይለ ስላሴ ንኤርትራ ጠቕላላ ክድምስሳ እንድሕር ኮይኑ ታሪኻ፣ ባህላ፣ ሃይማኖታ ኩሉ ክድምሰስ ኣለዎ። ስለዚ እመን ኣይትእመን እንተዘይኣሚንካ ከዓ ብሴፍ ትሕረድ ዝብል ሓደ ስትራተጂ ናይ ሃይለ ስላሴ ብእንግሊዝ ዝመሓደር ብኣሜሪካ ዝምወል ማለት እዩ፣ ወይ ከዓ ብሶቪየት ሕብረት ከዓ ድሕገዝ ዝነበረ እዩ። ኣብዚ ኣቦታትና ብዙሓት ኣብ ማእሰርቲ ህይወቶም ዝሓለፉ ኣለዉ፣ ኣዴታትና ዝሓለፋ ኣለዋ። ብሓፂሩ ብዙሕ ሓደ ኣብነት ከቢር ማለት እዩ። ከቢረ ሓደ ካብቲ ንሃገራዊ መንነት ወይ ንሃገራዊ ክብሪ ዝብል ብኦም ዝተቐንፀለ ስዋእ ኣቦና እዩ። ካልኦት እውን ብዙሓት ኣብ ልዕሊኦም ዝወርድ ነበረ ግፍዕን መቐጥቃጥን ምእሳር እውን ክንደይ ኢልና ክንፅብፅቦም ዝተሰውኡ እውን ብዙሓት ኣለዉ። ኣብዚ ሕጂ ኣብ 50ታት ብ1961 ብረታዊ ቃልሲ ሓደ ኢሉ ክጅምር ከሎ ብረታዊ ቃልሲ ማለት እንኮ ምርጫ ማለት እዩ። ኣብ በረኻ ወፂኻ ብረትካ ዓጢቕካ ንፀላኢኻ ኣብ ዝጥዕመካ ቦታን ግዜን ሰዓትን እናፈለኻ ካብ ሃገር ጠቕላላ ግሒጥካ ንክተውፅኦ ሓደ ትልሚ ዝበሃል ወይ ሓደ ውድብ ናይ ጀብሃ ተባሂሉ ዝስመ ዝነበረ ሓደ ግንባር ተኸፊቱ ማለት እዩ። እዚ ምናልባት ሕጂ ብፀላእትና ናይ ሽፍትነት ዶ ናይ ገለ ዶ ናይ ኣስላም ዶ ናይ ገለ ዶ ከምኡ ኣይነበረን። ኣብ ኤርትራ ቀዲሙ ዝወፀ እዩ እምበር ብድሕሪኡ ክንደይ መዓልቲ ፀኒሖም እዮም ኣርኪቦሞም ደቂ ከበሳ፣ ብድሕሪኡ ክንደይ መዓልቲ ፀኒሖም እዮም ኣብ ገድሊ ተፀንቢሮም ደቂ ከበሳ። እዚ ዝኾነ ይኹን ምስ ምናልባት ኣብቲ ዝነበረ ቅድሚኡ ናይ ገዛእታት ናይ ራእስታት እኳ እንተነበረ ዕላዊ ብረት ንሓርነት ኤርትራ ባርነት ኣይንቕበልን ኢላ ጥይት ዝተተኮሰት ግን ብስዉእ ሓርበኛ ኣቦና እድሪስ ዓዋተ ኣብ ጎቦ ኣዳል ክትኮስ ከሎ ማለት። ካብኡ ንነጆ ዝመፀ መስዋእቲ እድሪስ ተሰዊኡ፣ ዓሊ ተሰዊኡ፣ ሃይለ ተሰዊኡ፣ ብርሃነ ተሰዊኡ፣ ሓጃ ተሰዊኣ፣ ሳባ ተሰዊኣ። እዚ ኩሉ እዚ መስዋእቲ እዚ ሕጂ ንምንታይ? ንልእላውነትን ንሃገራውነትን ንናፅነትን ንባርነት ኣይቅበልን ወይ ከዓ ንባዕዳ ኣይቅበልን ምባል። ካብኡ ዝመፀ መስዋእቲ ሕጂ ኩሉ ግዜ ንሕና እዚ ንሃገራዊ መንነትና ሽዑ ኣይኮነን ግን ተጀሚሩ። ኣብ መፅሓፍ ቅዱስ ምናልባት እንተለኹም ባሕሪ ኤርትራ እዩ ዝብል። ሙሴ ንሰራዊት ፋርኦን ይብል። ቅድሚ ልደተ ክርስቶስ ግደፍዎ፣ እዚ ናይ ማሕበር ሽርሙጥና ናይ ትግራይ ዝዛረቦ ግደፍዎ። እዚኦም ማሕበር ኣመንዝራ። ንሰራዊት ፋርኦን ባሕሪ ኤርትራ ጨደዶ ይብል። ባሕሪ ኤርትራ ሰራዊት ናይ ፋርኦን ከዓ ኣብኡ ተረፉ። ቅድሚ ልደተ ክርስቶስ ኢና ንብል ዘለና ሕጂ። ድሕሪ ልደተ ክርስቶስ 2019 በፂሕና ኣለና። ቅድሚኡ እውን ቅድሚኡ መዓስ ምዃኑ እቲ ዕለት ኣይነግርን እዩ። ኣብዚ ዘመን እዚ ኤሪትራ ትበሃል ሃገር ነይራ። እዛ ሃገር እዚኣ ግን ካበይ እዩ ዶባታ፣ ካበይ እዩ ክልል ናታ፣ ካበይ እዩ ዝኾነ ነገር ናታ እንድሕር ክንብል ኮይና፣ እዚ ብመሰረቱ ዝፍለጥ ኣይነበረን። ዓለም ብምሉኡ ኣባና ጥራይ ከይመስለኩም። ኣሜሪካ ከም ሃገር ትፍለጥ፣ ኢትዮጵያ ከም ሃገር ትፍለጥ፣ ሱዳን ከም ሃገር ትፍለጥ፣ ኩለን ከም ሃገር ክፍለጣ ከለዋ ግን ቀጥዕን ቅርፅን ዶባት ግን ኣይነበረን። መግዛእታዊ ዶባት ዝበሃል መፅዩ። ውዕል መግዛእታዊ ዶባት ከዓ ናትና ሃገረ ኤርትራ ብጣልያናውያን ዝተደወበ ወይ ዝተሓንፀፀ ዝተመልከተ እዩ ሃገረ ኤርትራ። እዚ ከዓ መግዛእታዊ ካብዝን ናብዝን እያ ኤሪትራ፣ ካብዝን ናብዝን እያ ኢትዮጵያ፣ ካብዝን ናብዝን እያ ሱዳን ተባሂሉ መግዛእታዊ ዶባት ምልክት ዝተገብረሉ እዩ ሕጂ። እተን ሃገራት ቅድሚኡ ነይረን ዶ? እወ ነይረን። ሃገረ ኤርትራ ነይራ፣ ሃገረ ሱዳን ነይራ፣ ሃገረ ኢትዮጵያ ነይራ፣ የመን ነይራ፣ ጅቡቲ ነይራ። እዚአን ሃገራት ኣይነበራን ዝብለኒ ሰብ የለን። ሃገራት ነይረን። ካርታ ናተን ዝኹን ግን ብአን ዘይኮነ መግዛእታዊ ዶባት ጸላእቲ ንዐን ክጥዕመን፣ እቶም ገዛእቲ ንዖም ክጥዕሞም ግን ካብዚ ክልል እዚ ግዝኣተይ እዩ፣ ካብዚ ክልል እዚ ከዓ ግዝኣተይ እዩ ንምባል ከዓ ነናተን ሃገራት ካርታ ኣስሪሐናለን ማለት እዩ። እዚ መግዛእታዊ ዶባት ይበሃል ማለት እዩ። እዚ መግዛእታዊ ዶባት ካብ ጣልያን ተባሂሉስ መንነት ኤርትራ ሽዑ ዝበቆለ ወይ ሽዑ ዝፈለሰ ዝመስሎም ብዙሓት ናይ ዘመንና ዓዋሉ፣ ናይ ዘመንና ኣመንዝራ ስርዓት ዓድዋ ኣለዉ። ሃሱሳት ኣብ ሶሻል ሚድያ ወራር ዘካይዱ ዘለዉ ማለት እዚኦም ኣመንዝራ ናይ ዓድዋ ማለት እዩ። ኤርትራ ሽዑ ሕጂ ይኮነትን። መግዛእታዊ ዶባት ዳይ ንዓ ከም ሃገር ካብዝን ናብዝን ተባሂሉ እምበር እቲ ቅድሚኡ ዝነበረት ሃገር ኤርትራ ተባሂላ ኢትዮጵያ ትበሃል እውን ኣይተመስረትን ነይራ። እዛ ኣቡስንያ ዝበሃል ዝነበረ ካብ ሱዳን ሓዊስካ ገለ ኢትዮጵያ ትበሃል እውን ኣይነበረትን። እዚ ሓፍ ቦጣዕ ሓፍ ቦጣዕ ተልኩም ኢትዮጵያ መዓስ እያ ተመስሪታ? ኣምሓራ እንታይ ማለት እዩ ትርጉሙ? ኦሮሞ እንታይ ማለት እዩ ትርጉሙ? ትግራይ እንታይ ማለት እዩ ትርጉሙ? ኣብቲ ትንተና ናይ ፖለቲካ ክንኣቱ ግን ግዜ ስለ ዘይኣኽለና ብቐንዱ ግን ነዞም ኣመንዝራ ናይ ትግራይ እንታይ ክምልሸሎም ዝደሊ ኣብዚ ወያነ ተካይዶ ዘላ ወራር ማለት እዩ። ኣብ ሶሻል ሚድያ ሃገራዊ መንነት ኤርትራ ወራር እዩ ዝበሃል እዚ ሕጂ። ሕጂ እዚ ትግራይ ትግርኝ ዝበሃል ኣብ ኤርትራ መጀመርያ ኣይስራሕን። ትግርኛ 0.1 0.2 ትግርኛ ብሄር ዝበሃል ኣሎ ኣብ ኤርትራ፣ ቋንቋ ብሄር ዝዛረብ ማለት እዩ። ትግረ ናቱ ኣለዎ ስኬል፣ ዓፋር ናቱ ስኬል ኣለዎ፣ ፐርሰንተጅ ማለት እዩ። ሳሆ፣ ብሌን፣ ሕዳረብ፣ ኩናማ ካንን ናቱ ኣለዎ። እዚኦም ኩሎም እዚኦም እንታይ እዮም ድሒልና ሃገራዊ ናቶም፣ ሃገራዊ መንነት ናቶም ኤርትራውያን እዮም እዚኦም። እዞም ኤርትራውያን እዚኦም ነዛ ሃገር እዚኣ ድሕሪ መግዛእታዊ ዶባት ይኹን ቅድሚ መግዛእታዊ ዶባት ንልእላውነቶምን ንመሰሎምን ንኽብረቶምን ለይትን ቀትርን ዋጋ እናኸፈሉ ክሳብ ዛ ሕጂ ዕለት እውን ከይትድፈር ዋጋ ዝኸፍሉ ዘለዉ እዞም ህዝቢ እዚኦም ሃገረ ኤርትራ ወይ ከዓ ኤርትራውያን ይበሃሉ። እዚ መግዛእታዊ ዶባት ዝበሃል ብደሓር ዝመፀ ደኣ ኹን እምበር ሃገራት ከም ሃገራት ግን ሃገረ ኤርትራ ትበሃል ነቲ ዘይፈልጥ ኣመንዝራ ናይ ትግራይ ቅድሚ ልደተ ክርስቶስ ሃገረ ኤርትራ ትበሃል ከም ዘላ ኣብ መጽሓፍ ቅዱስ ኣለካ። ምነገርኩኹም እንተኾነ ሃይማኖት ስለ ዘይብልኩም ኣይትፈልጥዎን ኢኹም ኣብቲ መጽሓፍ ቅዱስ እምበር ዋላ ዓንቀጹ ምነገርኩኹም፣ ቁጽሪ ምነገርኩኹም። ኣመንዝራ ወያነ ግን ትፈልጥዎ ነገር ስለ ዘይብልኩም ብዛዕባ ሃይማኖት። ሕራይ ከም ኤርትራውያን ዓያሹ የለን። ሃገራዊ መንነት ናይ ኤርትራስ መንነት ዝመስሎም እምባ ኣቱም ሰብ ኣብዚ ዘለናዮ ዘመንሲ ከም ትግራዋይ ዝሓስብ ኣድጊ የለን። ከም ኣድጊ ዝሓስብ ትግራዋይ ግን የማንካ ጸጋምካ ትረክብ። ኤርትራውያን ዓያሹ እዮም ኢሉ። ኦኬ፣ ጽቡቕ። ሕራይ ለባም ትግራዋይ እንታይ ኢኻ ደሊኻ? እቲ መንነት ናትኩም ገዲፍኩም ሲ ናባና ተሓወሱ። ትግራዋይ ክንሕወሰኩም ስትረፍ ክትሕወሱና እኳ ዘይነፍቅድ። ዋላ ተጸንባሪ መሊስኩም ሲ መንነት ክንህበኩም እሞ ዘይኮነሲ ምሳኹም እባ ጸጉዑና ከምቲ ለሚንና ደዕበናኩም፣ ለሚንኩም ደዕበኹምና፣ ለሚንኩም ደዕበናኩም ማለት እዩ። ሓጊዝና መንነት ደሃብናኩም፣ ሓጊዝና ናጽነት ደሃብናኩም። ትግሬ ቂማላም ተባሂልኩም ብኻራን ብሳንጃን ትሕረዱ ነይርኩም። ብገዛእ ሃገርኩም ኢትዮጵያ ተሰጒግኩም ፈቐዶ ልመናን ፈቐዶ ድኽነትን ተጓሒፍኩም ዝነበርኩም ህዝቢ ኤርትራ፣ መንግስቲ ኤርትራ ነዚ ኩሉ እዚ ዝኣኽሎ ልዕሊ ዓቕሙ ወጻኢታት እናገበረ ከምዚ መንግስቱ ሃይለማርያም ዝበሎ ሓቂ ብዝተዘርበ ዝዘረብ ብመን ብዘየገድስ ሻዕብያ ንማሕበር ለማኖ ትግራይሲ ኣጽዋር ጥራሕ ዘይኮነ ስረ እውን ኣዕጢቕዎም ኢልዎም። ብርግጽ 150 ካብ 100። እዛ ወያነ ንብላ ዘለና ስብሓት ነጋ ክጅምር ከሎ ሸውዓተ ድዮም ሰለስተ ክጅምሩ ከለዉ እቶም ክልተ ኤሪትራውያን ዝርከብዎም ሓደ ካብኦም ሓየሎም ኣርኣያ ምስ ወዲ ሓብቱ ብረት ኣቦኦምን ኣዲኦምን ሒዞም እዮም ተጸንቢሮሞም። እዚ ኩሉ ቅዲ ናይ ወያነ ምናልባት ወያነ ጠላም እዩ፣ ትግራዋይ ጠላም እዩ፣ ሞያ ናይ ትግራይ ጥልመት እዩ። ሓየሎም ኣርኣያ ይመሪሕዎ ነዚ ኩሉ ናይ ሰራዊት ናይ ትግራይ ዝኸይድ ነይሩ። እቲ ዝገርመኩም ምናልባት ሕጂ ክዛረብ ይኽእሉ፣ መለስ ክዛረብ ይኽእል፣ ኣባይ ፀሃየ ክዛረብ ይኽእል፣ ስብሓት ነጋ ክዛረብ ይኽእል። ነዚ ኩሉ ግንባር ናይ ትግራይ ዋላ ነዚ ፅዋር ንሕና ዳሃብናዮም፣ ዋላ ነዚ ሕንፃፅ ንሕና ዳሃብናዮም፣ መን እዩ ዘተግብሮ ነይሩ እንድሕር ኢልኩም ሓየሎም ኣርኣያ። ምኽንያቱ ኣዛዚ ግንባር ስለ ዝነበረ። ሓየሎም ኣርኣያ ግን ወዲ መን እዩ? ሓየሎም ኣርኣያ በቡኡን በዲኡን ኤሪትራዊት ኣደ ዝወለደቶ፣ ብዘካ ኣንበሳ ውኻርያን ከልብን ለማንን ሓሳውን ወሊዳ ዘይትፈልጥ ማህፀን ኤርትራዊት ኣደ ዘፍረየቶ። ብኣቀማምጣ ናይ ስደት ምናልባት ሃገራዊ መንነት ዘይኮነ ሃገራዊ ዜግነት ናይ ትግራይ ኣብ ትግራይ ተወሊዱ ስለ ዝዓበየ፣ እዚ ሰብ እዚ ከዓ ምስኣቶም ኮይዱ ብዜግነት ናይ ኢትዮጵያ እሞ ከዓ ክልል ናይ ትግራይ ተባሂሉ ከዓ ብረት ኣቦኡ ሒዙ ኮይዱ ተሰሊፉ። ቀንዲ ሽሙ ሓዱሽ ኣርኣያ እዩ። ሓየሎም ደኣ ካበይ ይመፅዎ? ሓየሎም ሓንቲ ለይቲ ወሪዱ ምስ ሓደረ፣ ምስኦም ምስ ተፀንበረ፣ ንዓኣቶም መርሓኦም፣ መምህሮም፣ ኣየኦም፣ ብፀላም መሪሕዎም ዝኸይድ፣ ኣብ ኩናት መሪሕዎም ዝኸይድ፣ እዝን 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 ግበሩ፣ እዝን እዝን ክትገብሩ ኣለኩም ኢሉ፣ ኣጆኹም ኢሉ ስረ ዘዕጠቐ፣ ኣጆኹም ኢሉ ተቓሊሱ ናፅነት ትግራይ ዘምፅአ፣ እሞ ኸዓ ስራሕ ትግራይ ዘይተርፍ ብጥልመት ተጋሩ ደቂ ዓድዋ ኸዓ ብጥይት ናቶም ዝተቐንፀለ፣ ንኽቕንፅልዎ እውን ዓቕምን ትብዓትን ዘይብሎም ብሓደ ዓሻ ኤርትራዊ ዕሱብ ከዓ ተረሽኑ። ትግራዋይ እውን ምድፋር ስኢንዎ፣ ትግራዋይ እውን ምቕራብ ስኢንዎ፣ ትግራዋይ ኣይኮነን ረሽንዎ። ብኤርትራዊ ከዳዕ ብገንዘብ ገይሩ መለስ ዜናዊ ምስ ሰዓብቱ፣ እዚ ኤርትራዊ እዚ ኣየስፍረናን እዩ፣ እንታይ ደኣ ክንርሽኖ ኣለና ኢሎም ቀዳመይቲ ጥልመት በቲ ጅግና ንሃገሮም ሓራ ዝገበረ፣ ንህዝቦም ዝተቓለሰ፣ ብዘይ ጋርዲ ዝኸይድ ዝነበረ፣ ንትግራይ ተቓሊሰ ደመይ ከፊለላ ዝበለ፣ ንሱ ኸዓ በዛ ጠላሚት ወያነ ተቖንፂሉ። ታሪኽ ወያነ ኣበይ እዩ ዝምርኮስ እንድሕር ኢልኩም፣ ታሪኽ ሓየሎም ኣርኣያ እዩ። ሓዱሽ ኣርኣያ እታ ውኻርያ ዘይተፍሪ ማህፀን ኤርትራዊት ዘዕበየቶን ዝወለደቶን እዩ። ኣጆኻ ኣንበሳ ዝወደይ እምበር ሑሕ ኢላ ዘዕበየት ኤርትራዊት ኣደ ኣዕብያቶ። ኣዲኡ በይላ ግን ተጓሒፋ ኣላ። ደቁ በይለዉ ተጓሒፎም ኣለዉ። ደቂ መን ዳ እዮም ሕጂ ኣሸንዳ ዝፃወቱ ዘለዉ እንድሕር ኢልኩም፣ ደቅቶም ብድሕሪት ኮይንኩም ኣዮኻ ናይና ዝብሉ ዝነበሩ፣ ንሓየሎም ሓየሎም ኢሎም ዘውፅሉ፣ ጅግና ምዃኑ ዝኣመኑሉ፣ ስጋብ ናፅነት ኣብ ትግራይ ዝእትዉ ኸዓ በዓል ዞም ኣረሜን ስብሓት ነጋን ኣበይ ፀሃየን ምስዞም ሕጂ ዘለዉ ገዋኑ ናይ ትግራይ ኣመንዝራ፣ እሶም ከዓ ብድሕሪት ኮይኖም ነዚ ኩሉ እዚ ዝግበር ዝነበረ ኣዛዚ ግንባርን መርሓ ግንባርን መርሓ ናይቲ ቃልስን ግን ተባዕ ጅግና ኤርትራዊት ኣደ ዝፈረየቶ ሓየሎም ኣርኣያ እዩ። ሓየሎም ኣርኣያ ብመን ተረሽኑ? ብኤርትራዊ ስሱዕ። ትግራዋይ እውን ምቕራብ ስኢንዎ። ዋላ ብጠጠው ከሎ ሓደ ትግራዋይ ዝቐርቦ ተሳኢኑ። ክንደይ ዓመት ተሓንፂፁ ተሓንፂፁ ሓደ ትግራዋይ ግን ያሲን ዶ ዋላ ገለ ዝበሃል ንዓቕተሎሞ ከምዚ ክገብረልካ ኢሎም ኣረሽኖም። ንዕኡ ከዓ ምስጢር ከይዛረብ ሽዑን ሽዑን ቀቲሎሞ። ንኤርትራ ዝጠለመ፣ ንሓዉ ዝጠለመ ኤርትራዊ ከዓ ኩሉ ግዜ እንታይ እያ? ጥይት የቕድም ንዕኡ። ከምታ ዝጠለማ። ዋላ ኣቦና እንድሕር ደሊኹም ኣብ ታሪኽ እንድሕር መፂኻ ጠላም ንሃገሩ ጠላም ንህዝቡ ኩሉ ሻዕ ጥለም። ጀነራል ኣማን ዓንዶም ንገዛ ርእሱ ናይ ቀዳማይ ጀነራል ኣብ ኣፍሪቃ ጀነራል ኣማን ዓንዶም ብቐዳማይ ደረጃ ዝስራዕ። ጀነራል ኣማን ዓንዶም ቀዳማይ ጀነራል ናይ ኣፍሪቃ፣ ንሶማል ዝሰዓረ፣ ንኢትዮጵያ ንሃይለ ስላሴ ሃዲሙ ካልኣይ ግዜ ክምለስ ዝገበረ። እዚ ኸዓ ኤርትራዊት ኣደ ኣንበሳ እምበር ውኻርያ ዘይትወልድ ዘዕበየቶ እዩ። ብእሱ ኸ ብመን ተጠሊሙ? ብኦኦም ከዓ ተጠሊሙ። ንመን ጠሊሙ? ንህዝቡን ሃገሩን ጠሊሙ። ስለዚ ኣብ ህዝቡን ሃገሩን ታሪኽ ዘይብሉ ኩሉ ሻዕ እናተመንጠለ፣ ኩሉ ሻዕ ከዓ እንዳተጠልመ እዩ ዝነብር። ደቂ ማይ ጠላሚት ተባሂሎም ኣቦታትና ብኸምኡ እዮም ዝፅውዕዎ። ትግራዋይ ድዩ ገለ ይብሉ፣ ወዲ ማይ ጠላሚት ድዮም ዝብሉ። ምኽንያቱ ናይ ኣቦታቶም ካብ ቀደም እዩ። ሕጂ እዚኦም ከምኡ ገይሮም ከዓ ነዚ ታሪኽ ናቶም ታሪኽ ኣለና ይብሉ። ታሪኽ ዝበሃል ትግራዋይ የብሉን። እኳ እታ ንእሽተይ ታሪኽ ዝተሰርሐት ብሓገዝ ናትና፣ በፅዋር ናትና፣ ብኳደረ ናትና ከማን መን እዩ መራሒኣ ነይራ እንድሕር ኢልኩም ስጋዕ 91 እንዳኣትዉ ሓይሎም ኣርኣያ ሕጂ ደቁ ተጓሒፎም ዘለዉ፣ ከዓ ደቂ ዓድዋ ዝስዕስዑላ ዘለዉ ወዲ ሽረ ተርኢ ተባሂሉ ዝፅዋዕ ማለት እዩ። ብስደት ዝኸደ ኤርትራዊ እዩ። ስለዚ ከም ኤርትራዊ ዓሻ የለን ዝብል፣ ከም ኣድጊ ዝሓስብ ትግራዋይ ኣሎ፣ ከም ትግራዋይ ዝሓስብ ኣድጊ የለን ኢለ ከዓ ኣብኡ ከለኹ ምልሸልኩም። መንነት መግዛእቲ ደፍቅሩ ፅብቕቲ። መንነት መግዛእቲ ደፍቅሩ ዝብልዎ ንመን እዮም? ገዛኢ ንጥልያን እዮም። ሕራይ ገዛኢ ናይ ጣልያን ህንፃታት ኣስመራ ዝሃነፀ፣ ጽርግያታት ዝሃነጸ፣ ቴሌፈሪካ ዝሃነጸ፣ ሕራይ ዝገዛኢና እዩ። እናገዛኣና ከሎ ግን እሱ ዘበርክቶ ዝነበረ ናይ ጣልያን ማለት እዩ። ካቴድራለ ዝሃነጸ፣ ገለ ገለ ንኣሽቱ ዋላ እኳ ብዓቢኡ ንግዝኣት ኢሉ እንተመጸ ገለ ዘበርከተ ገዛኢና ጣልያን ንበሎ። እዚ ዋላ ንኢትዮጵያ ቅርጺ ዘትሓዘ ብግዝኣት ናይ ጣልያን ቅርጺ ዘትሓዘ፣ ንየመን ከምኡ፣ ነተን ከምኡ፣ ናይ ኤርትራ ኸኣ ኣብኣ ስለ ዝነበረ ባዕሉ ማለት እዩ። እዚስ ሕራይ ገዛኢና፣ ምናልባት ከምኡ ካምፖሽታቶ ተባሂሉ ኤርትራዊ ኣብዚ ይዛወርኒ፣ ሕራይ ገዛኢና ክገዝእ መጺኡ ኣይተኻእለን። እቶም ኣብኡ ዝነበሩ ናትካ ዓሳኽር እውን ዕሱባት እውን ብዙሓት ነይሮም፣ ኣፍልጦ ዘይብሎም ጀጋኑ ብዙሓት ነይሮም። ብዝኾነ ጣልያንስ እዚ ከምዚ ገዚእና። ኣይ ኣልሚኖ ኣልሚኖስ ጽርግያ ሰርሕ፣ ኣልሚኖስ ገዛውቲ ሃንጽ፣ ኣልሚኖ ኣልሚኖስ ሰብ ከማን ይምህር ማለት እዩ። ብዓቕሙ። ፈተውትና ተጋሩ ደኣ እንታይ እዮም ዝገብሩልና? ኣብዚ ሕጂ ሓቲና ዝብል ዘለዉ፣ እቶም ሓቲና ዝብል ዘለዎም ሲ ፍትወት ናይ ትግራይ ኣብ ልዕሊ ኤርትራ እንታይ እንታይ እንተገይሩ? ናይ ትግራይ ጽቡቕ ኣብ ኤርትራ። ዝምታ ብመሳፍንቲ ትግራይ። ጽቡቕ ናይ ትግራይ እየ ዝብለኩም ዘለኹ። ዝምታ ብመሳፍንቲ ትግራይ ኣብ ልዕሊ ሰላማውያን ሰባት፣ ብራእስታት ናይ ትግራይ፣ ብመሳፍንታት ናይ ትግራይ ኣብ ልዕሊ ህዝብና ዝወርድ ዝነበረ ለይትን ቀትርን ዝምታ፣ ገለ ካብኣቶም ዓሌት ንምጽናት ተቐራሪቦም ዝነበሩ ብሄረ ናራን ኩናማን ዝምታ ኣብ ልዕሊኦም ጥሪቶም፣ ገንዘቦም፣ ዋላ ኣብ ህይወቶም ከይተረፉ ብራእስታት ናይ ትግራይ ወይ ከዓ በዞም መሳፍንቲ ናይ ትግራይ ዝግበር ነበረ። ዋላ ኣብ ከበሳ እውን ከይተረፈ ክሳብ ንባሕሪ ገጾም ንጉራዕ ገጾም ዝወርዱ ዝነበሩ መሳፍንቲ ናይ ትግራይ ገለ ካብቲ ፈተውትና ጽቡቕ ዝገበርዎ ኣብ ልዕሊ ህዝብና ኣደራዕን ኣሰቃቕን ዝምታን ጤል ኣጥቢኻ ምሕዳር፣ ከብትና ተዘሚተን፣ ንብረትና ተዘሚቱ፣ ኣዋርቕና ተዘሚቱ፣ ሸፋቱ ናይ ትግራይ ወይ ከዓ ኣመንዝራ ናይ ትግራይ ዝገበርዎ ጽቡቕ ኣብ ልዕሊ ኤርትራ እዩ። እዚኦም ፈተውትና ድዮም? ጽቡቕ ፈተውትና እዮም ኢልኩም ሓዝዎ። ገለ ኣብ ኲናት ዓድዋ ዝተገብረ ጽቡቕ ናይ ትግራይ ኣብ ልዕሊ ፈተውቲ ኣሕዋቶም ትግራይ ትግርኛ ዝብሎም ገለ ጽቡቕ ዝተገብረ፣ ነገለ ኤርትራውያን ምሩኻት ኣብ ጣልያን ዝነበረ ዓስከር ሓደ ኢድን ሓደ እግርን ብፋስ ጌርካ ምቑራጽ ጽቡቕ ናይ ትግራይ እዩ። ኣብ ልዕሊ ኤርትራ ዝገበርዎ ኣሓትኩም ኢና ፈተውትኹም ኢና፣ ፍትወት ናትና ኣብ ልዕሊኦም ዝገበሩልና እዩ። ሓደ ኢዶምን ሓደ እግሮምን ፋስ ጌርካ ምቑራጽ ነቦታትና። ምሩኻቶም ንሕና እንታይ ጌርናሎም ደሓር ክገልጾ እየ። ምሩኻት ናትና ኸ እንታይ ገይሮም? ሓደ ኢድን ሓደ እግርን ቆሪጾም። እዚ እቲ ጽቡቕ ዝገበርሉ ንህዝቢ ኤርትራ እዩ። ጽቡቕ ናይ ትግራይ እዩ። ግደፍዎ፣ ኣብ ኢትዮጵያ ኣይከድናን ዘለና። ኣብ ልዕሊ ንግስነት ናይ ትግራይን ስርዓት ናይ ትግራይን ጥራይ ጽቡቕ ዝገበሩልና ተጋሩ እዩ። ሕጂ ኤርትራዊ ሓዝ፣ ሕጂ ጽቡቕ ተኾይና ዓቅቦ። ሕራይ ጥልመት በቦና ራእሲ ወልደሚካኤል ቅድም ንሓማሸናይ ምሒልካ ጥሒልካ ቀሾም ሽኾም ሓላፊኦም ምሒሎም ጥሒሎም ብማርያም ብመድሃኒ ኣለም ኢሎም ዝወሰድዎ። ኣብ ኢትዮጵያ ኣብ ትግራይ ሃይማኖት የለን ዝብለኩም ካብዚ ዝጅምር። ጠላም ሃይማኖት ኣሎ፣ ሓሳዊ ሃይማኖት ኣሎ፣ ካሕዳም ሃይማኖት ኣሎ፣ ሰራቂ ሃይማኖት ኣሎ፣ ቡዳ ሃይማኖት ኣሎ፣ ጠቢብ ደፍተራ ሃይማኖት ኣሎ ኣብ ትግራይ። መጀመርያ ኣቦና ራእሲ ወልደሚካኤል ጅግና ዋላ ደኣ ኹን እምበር ፍርሃት ናይ እግዚኣብሄር ዝነበሮ ኣቦ እዩ። ብማርያም ብምንኪኤል ተባሂሉ ናቶም ካህን ጳጳስ ዘለዎ ኣብቲ ግዜ እቲ ንኣቦና ራእሲ ወልደሚካኤል ጠሊሞም ክወስድዎ ከለዉ ካህን ከላይ ከይተረፈ ይጠሊሙ። ምስ ሓዝዎ ኣብ ጉድጓድ ክበሊ ከኣ ፈሪዶም። ኣብ ጉድጓድ ስጋብ ደኣርግ ስጋብ እቲ ድመውት ዕድመ ስልጣነይ ስለ ዝበሎ ከኣ ኣብኡ እዩ ነይሩ። ክወጽእ ከሎ ኣሪጉ ወጺኡ። ካብኣ ትኽ ኢሉ ወጺኡ ትኽ ኢሉ ናብታ ገዳም ናይ ኣኽሱም እዩ ከይዱ። ምኽንያቱ ኣብኣ ከም ኣብ ገዳም ኮይኑ ኣብኣ ይነብር ነይሩ። ሰበይቲ ተመርዓወ፣ ኣንስቲ ወሊዱ ድብልኹም፣ ገጽ ትግራወይቲ ይርኣየ፣ ሰለፍ ትግራወይቲ ኣየልዓለ። ኣብ እርጋን ዝነበረ ሰብኣይ፣ ኣብ ጽልኢ ናይ ትግራይ ዝነበረ ሲ ተመሊሱ ካብ ተጋሩ ክወልድ ኢሉ ራእሲ ወልደሚካኤል ኣይሓልሞን ኣይሓስቦን ኣይሓለሞን ኣይሓሰቦን ከኣ። ኣብቲ ግዜ እቲ ስድርኦም ከይዶም ንዓነይ ንዓድኻ ኢሎሞ። ኣነ ኢልዎም ንኤሪትራ ንህዝበይ ዳግማይ ክረኣዮ ኣይደልን እየን። ኣሪገ እየ። ኣነ ኸኣ ክልተ ግዜ ክጽዋዕ ኸኣ ኣይደልን እየን፣ ህዝበይ እውን ክርእየኒ ኣይደልን እየ ኢሉ ኣብኣ መንኲሱ፣ ኣብኣ ኸኣ ሞይቱ፣ ኣብ ኣኽሱም ከኣ ተቐቢሩ። እዚኣ ታሪኽ ናይ ኣቦና ወልደሚካኤል ጥልመት ኣብ ልዕሊ ራእሲ ወልደሚካኤል ዝገበርዎ ብማርያም፣ ብምንኪኤል፣ ብመድሃኔኣለም ዝመሓሉ ካህኖም፣ ቀሾም፣ ሓላፊኦም፣ ታረኦም፣ ኩሎም ህዝቢ ትግራይ እንታይ እዮም? ጠላማት፣ ካሕዳማት፣ ሰረቕቲ፣ ሓሰውቲ። እዚኦም ከኣ ጽቡቕ ንዓና ዝገበሩልና እዩ። ካብቲ ጽቡቕ ናይ ትግራይ ዝነግረኩም ዘለኹ ኣዋህልልዎ። ጽቡቕ ናይ ትግራይ እዩ ሕጂ። ናይ ጽቡቕ ናይ ጣልያን ዘበልጽ፣ ጽቡቕ ናይ ትግራይ ክትፈልጡ ኢለ፣ እዚ ጽቡቕ ናይ ትግራይ ኣብ ልዕሌና ዝገበርዎ። ሓራይ ኩሉ ግዜ ኣብ ልዕሊ ህዝቢ ኤርትራ ጥልመት፣ ዝምታ ንብረትን ህዝብን ኣብ ስቪላውያን ኣብ 1957 ኣብ ከባቢ ባድመ ዝተገብረ፣ ከባቢ ቢያራ ይኹን ሽምብሊና ይኹን ኣጽረጋ ይኹን ዝተገብረ ኣብ ልዕሊ 200 ዜጋታትና፣ ቅድሚኡ ኣብ ልዕሊ ምስልምና ዓሳውርታ ወይ ከዓ ሳሆ ተባሂሎም ንሃይማኖት ምጽናት ተባሂሉ ንዕኦም ካብ ኣጽረጋ ዝበሃል ጠቕላላ ኣጽኒቶም ዝጓሓፍዎም፣ ገለ ክልተ ሰለስተ ብበረኻ ዝደሓኑ ዝተረፍዎም ኣለዎም። እዚኦም ከዓ ንዓሳውርታ ጠቕላላ ሓኺኾም ዘጽነትዎም፣ ንብረቶም ዘሚቶም፣ ጠቕላላ ነዛ ንህይወቶም ኣረግቶቶም እናቐተሉ፣ እናጠፍኡ፣ እናሞቱ፣ ሓራሳተን እንዳሞታ፣ ሕጂ በዚ ማይ ሽግሊ ዝበሃል ተዓቒቦም ዘለዉ ብወያነ ኣብ 1957 በዞም ህዝቢ ናይ ትግራይ ዝምታን ራስያን ቅትለትን ዝተኻየደሎም ጽቡቕ ናይ ተጋሩ እዩ። ሕጂ ኣብ ልዕሊ ኤርትራውያን ብዘይካ መንነቶም ብዘይካ ሃይማኖቶም ገበን ዘይብሎም ኩሎም ገበሬ ሓረስቶት እዮም እዚኦም። ጽቡቕ ትግራይ ዝገበርዎ ኣብ ሰለማውያን ጽንሕ ኢሉ እውን ልክዕ ኣብ ትግርኛ ተዛረብቲ ቅድሚ ሕጂ እውን ኣስሚዐኩም በቦይ ቀናጅባች ተስፋ ስላሴ ዝተሓትመ 200 ንጹሃን ኤርትራውያን ኣብ ማይ ሓንሰን ኣብዚ እንዳ ሓሸንገን ዝበሃል ብህይወቶም ከለዉ ኣብ ጉድጓድ ዝቐበሩ፣ ገለ ካብኦም ዝቐበሩ ኣቦይ ፀሃየን ኣቦይ ስብሓት ነጋን ዝርከብዎም ማለት እዩ። ገለ ካብኣቶም ኣቦይ ፀሃየን ስብሓት ነጋን ኣለዉ። ብህይወቶም ከለዉ ንምንታይ እዮም ግን እዚኦም ቅድሚ ህይወቶም ዘን ሕጂ ኣጣል ተኣሲረን ትብሉ ዘለኹም? ሓደ ኤርትራዊ ብውሕዱ 300 400 ከብቲ ይውንን፣ 50 60 ብዕራይ ይውንን፣ 3000 4000 ኩንታል እኽሊ ወይ መሻላ ይውንን። ንኹሉ እዚ ተዘሚቱ፣ ቅድም እዩ ተዘሚቱ። ቅድም ንብረቶም ምስ ዘመቱ፣ ደርሆ ከይተረፈ ምስ ዘመቱ፣ ማእሲ ከይተረፈ ምስ ዘመቱ፣ ደሓር እዚኦም ኣየስፍሩናን እዮም ተባሂሎም ብድሕሪኡ ተታሒዞም እዚኦም። ምኽንያቱ ንብረት ናይ ኤርትራውያን ወሲድካ ድቃስ ዝበሃል የለን። እንታይ ደኣ ክርሸኑ ኣለዎም ተባሂሉ። ኣዴታቶም ከለዋ፣ ኣንስቶም ከለዋ፣ ኣብ ልዕሊ ህዝቢ ኤርትራ ዝተገብረ ትግርኛ ዝዛረቡ እየ ዝብለኩም ዘለኹ። ኣቕሽሽቲ ከይተረፉ በዓል ቀሺ ጽገ ዝበሃሉ። እዚኦም ኩሎም ሃብታማት ሰብ ጸጋ እዮም። እንተወሓደ በዚ ክብለኩም 300 400 ከብቲ ድውንኑ። እቲ ዝደኸየ 100 200 ኩንታል ኣብ ገዝኡ ዘለዎ። ነዚ ንክወስዱ እዮም ራስያ ጀብሃ ኢኹም ኢዱ ኢኹም ተባሂሎም ከ ኣብ ልዕሊ እዚኦም ከ ንጹሃን ሰባትና ከ ኣብ ጉድጓድ ክሳዕ ሕጂ ዘይተተስከሩ እየ ዝብለኩም። ስጋብ ሕጂ ኣይተተስከሩን። ወያነ ከ ተቐቲሎም ኢሎም ኣይነገረትን። ብህይወቶም ከለዉ ኣብ ጉድጓድ ከም ዝቐበርዎም ግን ሓደ ካብኦም ኣምሊጡ ዝመጸ ዝነገሮ ታሪክ እዩ። እዚኦም ፈተውቲ እዮም። እዞም ትግራይ ፈተውቲ ኤርትራውያን ትግርኛ ዝዛረቡ እዮም እዚኦም ሕጂ። ድሕሪ ኣሕዋትና ኮይኖም ኣብ 1957 ክሳብ 80 71 ዘሎ እየ ዝብለኩም ዘለኹ። እዚ ታሪክ እዚ ተፈጺሙ። እዚ ታሪክ እዚ ተፈጺሙ። ኣሕዋትና ዝገበሩልና ጽቡቕ ተጋሩ እዮም። ሓዝዎ። ሕራይ ብዓብዩ ወያነ፣ ህዝባዊ ወያነ ሓርነት ትግራይ ዝበሃል ንወያነ ጥራይ ሓራ ንምግባር ኣብ ዳሕራይ ዝቖመ ማለት እዩ። ድሕሪ እዚ ዝብለኩም ዘለኹ በዓል ሓየሎም ኣርኣያ ዘቖምዎ ህዝባዊ ወያነ ሓርነት ትግራይ፣ ንሕና እዚ ኣምሓራይ ዝበሃል ክረግፀና ኣሎ፣ ንትግራይ ህዝቢ ሓራ ክንገብሮ ኣለና ኢሎም ኣብ ጀመርዎ፣ እዚኦም ኣብ ደደቢት ዝበሃል እዩ ተመስሪቱ። ኣብዚ ደደቢት እዚ 99.9 ኤርትራውያን እዮም ዝቕመጡ። ሰበኸ ሳግም ማለት እዩ። ሰበኸ ሳግም። እዚ ከባቢ ደደቢት ብምሉኡ እዚ በዓል ዋዕላ ንህቢ፣ ሸሸቢት ዝበሃል፣ ካብኡ ሕልፍ ኢልካ ዋዕላ ንህቢ ዝበሃል ኣሎ፣ ሸራሮ ዝበሃል ኣሎ፣ ሽምብሊና፣ ዓዲ በኹራይ፣ ዓዲ ሃገራይ፣ ዓዲ ዋዕላ፣ ኣዝሖ፣ ኣፅረጋ፣ ብያራ፣ ሓድሽ ዓዲ፣ ባድመ። እዚ ብምሉኡ ኣብ ባድመ ኮፍ ምስ በለ ድሕሪ 80 ህዝቢ ኤርትራ ነዚ ወያነ ዝበሃል እንጀራ ኳደረ ገይሩ ዘዕበዮ። ለይቲ ለይቲ እንጀራ ኳደረ። ሰብ ጸጋ ስለ ዝነበሩ ኣቦታትና ኸዓ ገሊኦም ሓህብዎም ሓርድሎም፣ ገሊኦም ኣጣል ሓርድሎም፣ ገሊኦም ጠስሚ ናይ ውግኣት ኢሎም ህብዎም። ትግራዋይ ኣበይ ነይሩ? ብ800 700 ብዘይ ትምክሕቲ ብዘይ ጽልኢ ኣብ ሓደ ገበላ ናይ ሓደ ኤርትራዊ ሓድሩ እዚኦም 800 700 ኣብኡ ይወልዳ ኣዴታቶም። ኣብኡ ይሓርሳ፣ ኣብኡ ይጣነሳ። ህዝቢ ትግራይ ነይሩ ኣይነበረን። ምንታይ ነዚ ኩሉ ዕጥቅን ስንቅን ኮይንዎ ህዝቢ ኤርትራ? ድሕሪ 91 ቅድም ቀዳድም ነዚኦም ካብታ ዓዲ ምስጓግ ጀሚሮም። ዘይተኣከብኩም እንዳበልካ መቕፃዕቲ ገንዘብ፣ ዘይተኣከብኩም ዶ ከምዚ እንዳልኩም ዶ፣ ልሻዕብያ ይኸይድ ኣለኹ ወድኹም ዶ፣ ኣብኡ ይመሃር ኣሎ ወድኹም እንዳልካ ምእሳር፣ ምፍራድ 6 ወርሒ፣ 7 ወርሒ ኣምፂኻ ምቕፋል። ህዝቢ ኤርትራ እቲ ገለ ቀልጢፉ ሃዲሙ ዝወፀ፣ እዚኦም ሱር ኣየትኩልናን እዮም፣ ቀደም ናይ ኣቦታቶም ጠላማት፣ ንግደፈሎም ተባሂሉ፣ ኳስ ጋዕ እንዳሊሎ ምላሽ ተባሂሉ መሬትና እዩ ዝነብር ህዝቢ ኣብኡ ዘሎ። እዚ ኩሉ ዝበልኩም እንዳሊሎ ምላሽ ስለ ዝነበረ ኮፍ ኢሎም እዮም ኣቦታትና። በዓል ከንቲባ በላይ ዝበሃል ፈሪሞም ከፍ ኢሎም እዮም። እዚ ስጋዕ እንዳሊሎ ምላሽ። ወያነ ግን ኣብ ባድመ ቤት ፅሕፈት ምስ ከፈተሉ ህዝባዊ ግንባር ነዚ ኩሉ እዚ ተቆፃፂርዎ። ስጋብ እንዳሊሎ ምላሽ ግን ናትና ኢለ ድኣምን ኣነ፣ ናቶም ኣይኮኑ። ገንዘብና ፃዕዳ ቃዕ ጫሕ ጨርባሕ ኣቢልና ዝኸፈልናሉ እዩ። ኣቦታትና ሕቖም ሸይጦም ዝኸፈሉ እዩ። ትማሊ ትማሊ እዩ ተኸፊሉ። ነዚ ዝነበረ ህዝቢ ግን እዚ ከይኣክል ኣብ ልዕሊኡ 98 እታ ቅርስስቲ ዕለት ንትግራዋይ። እታ ቅርስስቲ ዕለት ነዚ ሓውና ዝብልዎ ዘለዉ ንብረቱ ዘሚቶም፣ ጥሪቱ ዘሚቶም፣ ሰበይቲ ካብ ወዳ ፈልዮም፣ ሰብኣይ ካብ ሰበይቱ ፈልዮም፣ ቀሺ ካብ መስቀሉ ፈልዮም፣ ብዘይ ዝኾነ ይኹን ብጃማ ዘይብላ ሰበይቲ ቆምሽጢ ጥራሕ ተኸዲና፣ ሰብኣይ ጫማ ዘይብሉ፣ ብኣሰቃቂ ግፍዒ ነዚ ኩሉ ኣብኡ ዝነበረ ህዝቢ ብቋንቋኡ ዘይዛረብ እውን ኣብ ዓዲ ኣምሓራ ዝነበረ ብግዜ ሃይለ ስላሴ ዘይተፈጸመ፣ ብግዜ ደርጊ ዘይተፈጸመ ግፍዒ ኣብ ስርዓት ዓድዋ ኣብ ልዕሊ ትግርኛ ዝዛረቡ ህዝብና ወራር ዝተኻየደ እዩ። ዝበዝሑ ትግርኛ ብሓፈሻ ከዓ ጀነራል ኣብ መንነት ኤርትራዊ ዘለዎ ህዝቢ ኤርትራ ክጸንት ኣለዎ፣ ንብረቱ ከዓ ክዝመት ኣለዎ። ሎሚ ዘይሓለፈልካ ትግራይ ኣይሓለፈልካ ተባሂሉ ብኣዋጅ ናይ ዓድዋ ተኣዊጁ። እዚ እውን ሓማሸናይ ብኸምኡ እዮም ዝብሉ። እዚ እውን ሓማሸናይ በቦኡ ውለዲ፣ በዲኡ ውለዲ። እዚ ኩሉ እዚ ከዓ ንምንታይ እዩ? ቅድም ቀዳድም ጥሪቶም እዮም ሰብ ወሲዶም፣ ገንዘቦም እዮም ወሲዶም፣ ገዝኦም እዮም ወሪሶም። ኣየስፍሩናን እዮም ኢሎም ከዓ ግሕጥ ኣቢሎም ንኩሎም ህዝቢ ኤርትራ ሰጒጎም። እቲ ኣረሜንነት ግን ሪኢኹም ዶ? ምስ ሰጎግዎም ከ እንታይ ገይሮም? እዚኦም ኣየስፍሩናን እዮም ኢሎም ከዓ ናፓል ሰዓት 5ን ፈረቓን ኣብ ቴንዳ ከለዉ ከዓ ናፓል ከይዕምሎም ነዞም ካብዚ ከባቢ ናይ ትግራይ ከባቢ ንብሎ ወይ ናይ ባዕላ ንህቢ ንብለኩም ዘለና ናይዚ እንዳሊሎ ምላሽ ዝነብሮ ናፓል ከይዕምሎም። ምክንያቱ ኣየስርሩንን እዮም እዩ ዝብል። እዚ ከምኡ እዩ ዝግበር። ኣረሜን ከምኡ እዩ ኩሉ ግዜ ስርዓት ናይ ትግራይ ወይ ከዓ እዚ ናይ ትግራይ ህዝቢ ከምኡ እዩ። ንብረትካ ወስድ ቅድም ንዓኻ፣ ደሓር ከዓ ቀትለካ ንዓኻ። እዞም ኩሎም ጓሶትና ዝወሰድዎን ኣብኡ ኸዱ እሞ ንዓ መፂኻ ከብቲ ውሰደና ኣጋጣሚ ኣነ ፈሪሐ ብላ ምፅ ምሰሉ ቀትልዎም። ምክንያቱ ገንዘብ ናይ ኤርትራ ወሲድካ ኣይህረስን ምስሉ ክቕተል ኣሎ። እዚኦም እዮም ሕውነት ኣብ ልዕለና ዝፈፀሙ። ነቲ ብዓብዩ ህዝባዊ ግንባር ዕጥቂ፣ ስንቂ፣ ብረት ዝኾኖ ክሳብ ኣዲስ ኣበባ 4 ኪሎ ሓጊዙ ሓንጊሩ ዝእተዎ ብወግዕኻ ጠሊሞሞ። ጥልመት ኣብ ልዕሊ ህዝብን መንግስትን ኤርትራ፣ ወራር ኣብ ልዕሊ ህዝብን መንግስትን ኤርትራ። ኤርትራ ንምፅናት ዝገበረቶ እዛ ሕጂ ሓወይ ትብለኩም ዘላ ፅቡቅ ጌርናሎም፣ ፅቡቅ ዝገብሩሎም ኣይፈትውን ዝብሎ ፅቡቅ ናይ ትግራይ እዚ ሕጂ ፅቡቅ ገይሮምልና ተኾንኩም ሓዝዎ ብሓንጎልኩም። ዋላቶም ኣብኡ ከይድኩም ትሰብኩ ዘለኹም፣ ዋላቶም ኣብ ልዕሊኡ ከይድኩም ትዛረቡ ዘለኹም፣ ማለት ብገንዘብ ትዛረቡ፣ ምስ መን ትዛረቡ ከም ዘለኹም፣ ብገንዘብ ንመን ትሸጥዋ ከም ዘለኹም እታ ሃገራዊ መንነት ትበሃል ማለት እዩ። እዚ ጥልመት እዚ ሻዕብያ ኣይሓገዘናን ምስኡ። ንሕና እኮ ንሻዕብያ ንንዕቆ ኢና፣ ብረድዩ ጌርና ንፀርፎ ነርና። ኦኬ፣ ሻዕብያ እንታይ ዝገበረ እንታይ እኒአዎ ባዕሉ ኣፅዋር ኣይነበሮ ገለ ባዕልና ኢና ንምህሮ። 100 ሰብ ነይሮም ክርእዩ ጥራይ መፅኦም። ትማሊ ሎሚ ካብ ኣዲስ ኣበባ ጌም ኦቨር ምስ ተባሃልካ እንታይ ተባሂልካ ሽዑ? ነይሮምና ምኩራት ወታደራት፣ ነይሮምና ፍሉያት ሓይልታት፣ ነይሮምና ኮማንዶ ናይ ሻዕብያ። ታንኪ ዝበሃል ወያነ ኣይነበሮ፣ መካናይዝ ዝበሃል ኣይነበሮ፣ ቅዲ ኩናት ኣይፈልጥ። ነታ ሽረ ትበሃል በይንና ክንምኩር ኢና ውስሩ ግደፉና ተባሂሉ፣ ታሪክ ክንሰርሕ ኢና ተጋሩ ተባሂሎም ምስራሕ ተኣብዩ፣ ርድኡና ተባሂሉ፣ ኣውያት ተባሂሉ፣ ኣፅዋር ሃቡና፣ ኣፅዋር ተባሂሉ ኣይጠቐመን። መካናይዝ ብኣካል ምፁና ተባሂሎም ናዛ ናይ ሽረ ትብላ ዘለኹም ዶ? ናይ ታሪክ ስሑል ኢሎም ከዓ ይገብሮ። ከምኡ ዝበሃል ነገር የለን። ናይ ኤርትራዊ ታሪክ ሽረ እንዳስላሴ ቡፃ ሕሩያን ሰማእታት ናብኡ ኣለዉ። እዚ ዝገብር ፅቡቅ ዝገብር ንሶም ኣይገበሩን ኢሎምና ኣብ 4 ኪሎ ንዕኡ ከዓ ጠሊሞም። እቲ እንኮ ምርጫና ነዚ ዲክታተር መንግስቲ ምፍራስ ኢሎም። ዲክታተር ደኣ ምስ ዕጥቅን ዕጥቅን ዝኾነካ ካብ ጎማ ጀሪካን ዝነበረ ዕጥቅኻን ጫማኻንሲ ናብ ሰብ ዝቐየረካ ሃገራዊ መንነት ናይ ኢትዮጵያዊ ዝሃበካ መንግስቲ ሲ ዲክታተርካ ኢሎም። እዚ እዩ ጽቡቕ ናይ ትግራይ። እዚኦም እዮም እቶም ፈተውትና። እዚ ከዓ ፈድዮምና። ፈተውትና እሶም ድዮም ጣልያን ንዓኹም ምምዛን ንዓኹም ገድፎም ዝገብር ግን እሱ እዩ። እቲ እንኮ ምርጫ ነዚ መንግስቲ እዚ ምቕያር፣ እቲ እንኮ ምርጫ ንህዝቢ ኤርትራ ምጽናት እዩ። እዚኦም እዮም እቶም ፈተውትና ትብልዎም። ስጋብ ትማሊ ሙሉእ ጨርቂ ተዛረበ ራእይዎ። ንህዝቢ ኤርትራ ክነጽነቱ ስሩ ኣቢና ምዃን ካልእ መስርሕ መጽነቲ ክንጥቀም ኣለና። በቲ ሓደ ኻ ሓትና እዮም ኣብዚ ነይሮም ሲ ኣርባዕተ ወለዶም እዮም ተዛሪቦም። ሕዚ ስሩስ ሓት ኮይኖም ጸኒሖም። ኣነ ንትግራዋይ ብዘይካ ምስ ኣድጊ ዝመሳሰል፣ ብዘይካ ደይሓንኽ ምዃኑ፣ ርእሱ እናድነነ ከሎ ኣብ ጉድጓድ ዝቐብረካ ምዃኑ ኣነ ጥራሕ እየ ዝፈልጦ እየ ድብል። ኣነስ ዝበዝሕ ግዜ ካብ ሃመማ ሓኸለ እየ ንትግራዋይ ኣነ ምንቁር ዘብሎ። ካብ ሃመማ ሓኸለ ችፕስ ኣለኒ። ትግራዋይ ዋላ ከተንፍስ ከሎ እየ ዝፈልጦ ኣነ ክብል ከሎ። ምኽንያቱ ናተይ ችፕስ ኣለኒ ኣብዚ ንትግራዋይ ከምዚ ዝገብር ኣላርም ዝሃርም ክመጽእ ከሎ፣ ኣረሜን መጽእ ኣሎ፣ ከዳዕ መጽእ ኣሎ፣ ጠላም መጽእ ኣሎ፣ ሓሳዊ መጽእ ኣሎ፣ ሰራቂ መጽእ ኣሎ፣ ኣመንዝራ መጽእ ኣሎ ክትብለኒ እያ እታ ኣላርም ናተይ። ሓደ ሓደ ግዜ ሰብ ክጋገ ባህሪ እዩ። ክትጋገ ከለኻ ግን ምስ መን ትጋገ? ባህሪ እኮ እዩ ክጋገ፣ ሰብ እኮ ተፈጥሮ ክጋገ እዩ። ኣይኮነን ከምዚ ከማና ኣብ ሓጢኣት ዝነብር ሓደ ጻድቕ ሸውዓተ ግዜ መዓልቲ ክጋገ ኢሉ። ተጋጊኻ ዋላ ታዕሊም እናተዓለምካ ትጋጊኻ እኮ ጋእ ማን ክትብል ከለኻ ሰለስተ ግዜ ነጢርካ ግን ናብ ንቡር ትምለስ ኢኻ። ኩሉ ጌጋታት ዝፍጸም ዘሎ ኤርትራዊ መንነት ዘለዎ ኣብ ትግራይ ከይዱ፣ ኣብ ኣኽሱም ከይዱ፣ ደብረ ዘይቲ ከይዱ፣ ነዚ ሃገር እዚ ንምዕናው፣ ነዚ ሃገር እዚ ንምድምሳስ ምስኦም ሓቢሮም ሓለፍቲ፣ ታራ፣ ሃይማኖት፣ ኣውራጃ ዘይተገብረ ነገር ኣብ ትግራይ የለን። ትግራይ ውድብ ክሰርሕ ኣይክእልን እዩ። ክፍንጣሕ ኣይክእል፣ ክሰርሕ ኣይክእል። ንርእሱ እዩ ኣይውደብ፣ ኣይፍንጣሕ። ሓደ ሽፍታ ናይ ሓደ በረኻ ምልኪ ኣለዎ። ናይ ሓደ ሽፍታ ናይ በረኻ ምልኪ ኣለዎ። ኣንበሳ እንስሳ እውን ናይ ሓደ በረኻ ምልኪ ኣለዎ። ትግራይ ነዚ 28 ዓመት ብኣሜሪካ ዝመሓደር ሴርሶ ሒዛ ኣብ ስርቅን ዝምታን ንኦሮሞ፣ ኣብ ስርቅን ዝምታን ነምሓራ፣ ኣብ ጀኖሳይድ ምፍጻም ነምሓራ፣ ንህዝቢ ኤርትራ ከዓ ክትዕንዎ ኣለካ እሞ ዓባይ ትግራይ ክትምስርት ኣለካ። እዚ ጥራይ ተዋፊሩ ጸኒሑ። መንግስቲ ኣይፈልጥ፣ ሕገ መንግስቲ ይፈልጥ፣ ሕጊ ዲሞክራሲ ዝበሃል ዝገለ ከምኡ ዝበሃል የለን። ኣምሓራይ ተኮይኑ ቁረጾ ብክሳዱ፣ ኦሮሞ ተኮይኑ ቁረጾ ብጎረርኡ። እዚ ናይ ትግራይ ጸኒሑ ስጋዕ ሕጂ። መን እዮም ከቶም ከምኡ ዝገብሩ? ብስም ትግራይ ዝሽቅጡ ደቂ ዓድዋ ጥራይ ኣብ ስልጣን ዘለዉ። ሕጂ መን እዩ ድሕመሎ እዩ ድሕቶ። እዚ ትግራዋይ ዝበሃል እሱ እዩ ድሕመሎ። ኣቦኻ እንድሕር ቀቲልልካ ሓደ ትግራዋይ፣ ዝኾነ ትግራዋይ ኢኻ ትቐትል። እንድሕር ዘይትፈልጦ ኮንካ፣ ኣብ ትግራይ ኮይ ተቐቲሉ ኣቦይ እንተ ኢሎምስ፣ ኣነ ዝኾነ ትግራዋይ ዝቐትል። ኣበይ ክረኽቦም ዳቶም ካልእ? ትግራዋይ ትግራዋይ እዩ፣ ትቐትሎ። ምናልባት ምስ ኣቦይ ደይወዳደር ክኸውን ከሎ፣ ዋላ 20 30 ተጋሩ ቀትል ኣለኒ። እዞም ኩሎም ኦሮሞ ኣምሓራ ዝተቐትሉስ እንታይ እዮም ክገብሩ? ክቐትልዎም እዮም ተጋሩ። ሕነ ክፈዱ። ብስም ትግራይ ዝሽቅጥ ዘለኹን እዚ ስራሕቲ ዓድዋ ኣዮኻና ኢና ድሮድሉ። ንዕኦም ግን ሕረድዎም ቅተልዎም ኣይግድሰናን። ኣብቲ ጉዳይ ክመልሰኩም። እዞም ጠለምትን ከሓትን ግን እዚኦም ፈተውትና እዮም። ኢሳያስ ዝሰርሖ መንነት እዮም ምስሩ እምበር ኢሳያስ ንዕኦም ይሰሪሕዎ። መንነት ኤርትራ ይሰርሐን ኢሳያስ። ኢሳያስ ንትግራዋይ ይሰሪሕዎ። ኣብ በረኻ ከም ዝሓድር ገይርዎ። ጎማ ዝነበረ እግሩ ጫማ ከም ዝቕይር ገይርዎ። ጀሪካን ዝነበረ ዕጥቁ ኮንሸርያ ከም ዝቕይር ገይርዎ። ኩናት ዘይፈልጥ ነበረ ኩናት ምሂርዎ። ጋእማን ዘይፈልጥ ነበረ ጨርቂ ለላታ ለይብላ ለላታ ለይብሉ ምሂርዎ። ስለዚ ንትግራይ ሲ ሰሪሕዎ። መንነት ናትና ጥራይ ኣይኮነን ሰሪሑ። ተሰርሐ ኣቦና እዩ። መንነትና ተሰርሖ፣ መንነትና ተጻሓፎ፣ መንነትና ኩሉ ተገብረ ኣቦና እዩ ንዓና። ምኽንያቱ ንዓና ኢሉ እዩ ንበረኻ ወፂኡ። ንዓና ክብል እዩ ዕድሚኡ ሙሉእ ከፊሉ። ንዓና ክብል እዩ ስጋዕ ሕጂ ርእሱ ቆሊጡ ስጋዕ ሕጂ ኣብ ስራሕ ዘሎ። ኣብ ምንዝርና ከምዚ ናትኩም ኣይተዋፈረ፣ ኣብ ስርቂ ነፈርቲ ከምዚ ናትኩም ኣይተዋፈረ፣ ኣብ ገንዘብ ምስራቕ ኣብ ፈቐዳ ባንክታት ናይ ኤውሮጳ ኣይተዋፈረ። ይጋደል ነይሩ፣ ሕጂ ከማን ይጋደል ኣሎ ስጋዕ ሕጂ። ሃገር ናጽነት ኣምፂኡ ሃገር ከዓ ይውሕስ ኣሎ። እጅግኡ ሰብሲቡ። ከምዛ ሓምሻይ ፅዒቲ ክዳን ደይብሉ። እዚ መራሒ ደይኮነ ናና ነቢ ይበሃል። ነቢ ግን ንዓኹም ሰሪሕኩም። መንነት ጥራይ ናትና ኣይኮነን ሰሪሑ። ኢሳያስ ዝሰርሐ። ብዛዕባ ስም ኢሳያስ ከተልዕሎ ከማን ሸውዓተ ግዜ ቁርባን ክትገብሩ ኣለኩም ኣብቲ ናይ ሓሶት ገዳም ናትኩም። ሸውዓተ ግዜ ኢሳያስ ኢሉ ከልዕል ከሎ ስም ሓደ ኣብቲ ገዳም ናቱ ኮይኑ ሸውዓተ ግዜ ቁርባን ክገብር ኣሎ። ኣብቲ ጠንቋላይ ቀሽኹም፣ ኣብቲ ቡዳ ቀሽኹም፣ ኣብኡ ኮይድኩም ሸውዓተ ግዜ፣ ሸውዓተ ግዜ እንታይ ክትገብሩ ኣለኩም? ኣብኡ ክትሰግዱ ኣለኩም። ነታ እሳያስ ትብል ቃል ክተውፅኦ። እሳያስ ንዓኹም ሰሪሕኩም፣ ፈንጢሑ ሰሪሕኩም። ለቕላቕ ዝነበረ ትግራዋይ ስረ ክዕጠቕ ከምዚ ዝበሎ መንጌ ንዓባ ከምዚ ክበል ኣብ ኣዲስ ኣበባ ኣትዩኩም። ኣይንኽእልን ኢና ኢልኩም፣ ባዕልና ኣለናኩም ኢሉ። ነዚ ዝገበረልኩም ሕጂ ንዑ ክንፍንጥሕ ኢና፣ ንዑ ክንስዕር ኢና። ኔቨር ኤቨር። ኣቦና ሃዋርያ ንዓና፣ ነቢ ንዓና፣ መንነትና ንዓና ጥራይ ዘይሰርሐ ግን ንትግራዋይ ሰሪሕዎ። ነቲ ዝሰርሖ ግን ባዕሎም ፈንጢሖሞ። ስለዚ እቲ ዓሻ ኤርትራዊ ትብልዎ ንዓና ዝዕሸወና ነገር እንተሎ እንታይ እዩ? ካብ ኣቦና ራስ ወልደ ሚካኤል ከይተምሃርና ሓቅኹም ዳግማይ ንዓኹም ሓጊዝናኩም፣ ዳግማይ ንዓኹም ስልጣን ከም ትሕዙ ጌርናኩም፣ ዳግማይ ንኣራት ኪሎ ጌርናኩም። ግን ሰናፋት ኣይኮናን ደቂ ሎሚ። ኣቦና ሪኢኹም እንታይ ከም ዝገበረ? ነታ ዝሰርሓ ውድብ ኣብታ ኣራት ኪሎ ደብፅሓ ብዘይ ደማዊ ኲናት፣ ብሓያል ርእሲ፣ ብሓያል ስልቲ፣ game is over። ኢናፍ ንትግራዋይ። ድሕሪኡ ክገልፅ ኣይደልን እየ፣ ድሕሪ እዚ መግለፂ የለን። Game is over። ኣብ ሓንቲ ሆቴል ተኣኪብኩም ኣለኹም፣ መን ኣኪብኩም ፍለጥዋ፣ ባዕልኹም መልስዎ። ሓራይ ኣብ ልዕሊ ልኡላውነት ሃገርና፣ ዋላ ነዛ ጣልያን ሰሪሕዋ ትብሉ፣ ልዕላዊት ሃገር ናትና እያ። ገዛ እንዳ ሰብ ኣይእቶን እዩ። ልእላዊ መሬትና ንክወርር ቀዳማይ ወራር ኣውጁ፣ ካልኣይ ወራር ኣውጁ፣ ሳልሳይ ወራር ኣውጁ፣ ብቕድሚት ሰራዊት፣ ብድሕሪት ሲቪል ሰረቕቲ፣ ዘመቲ፣ ንዘዝሓዝዎ ቦታ ንብረት እናሰረቑ፣ ጥሪት እናዘመቱ፣ እኽሊ እናወሰዱ፣ ቆልዓ ሰበይቲ እንዳባሳበሱ፣ ናይ 1 ሚልዮን ህዝቢ ኤርትራ ወይ ሰለስተ ርብዒ፣ ሓደ ርብዒ ንበሎ፣ ዝተፈናቐለ ንብረት ከኣ ኩሉ ኣብ ትግራይ ሰፊሩ። ልእላዊ መሬት ምድፋር ንገዛእ ርእሱ ካብ ባድመ እንድሕር ነይሩ፣ ካብ ባድመ ክትሓልፍ ኣይግባእካን እዩ። ኣቦይ ጠራራይ ሻምብቆ በጺሕኻ፣ ድሕሪ ሻምብቆ ከርካሻ በጺሕኻ፣ ድሕሪ ከርካሻ ባሮንታ ኣቲኻ፣ ካብኡ ኣይሓለፍካን። ድሕሪኡ ኸኣ ንዓዲ ቀሺ፣ ካብ ዓዲ ቀሺ ኸኣ ንሃይኮታ፣ ካብ ሃይኮታ መገዲ ሒዝካ ማለት እዩ ተሰነይ በጺሕኻ። ብኣ ጌርካ ንኦም ሓጀር፣ ካብ ኦም ሓጀር ከኣ ብኣ ተቐሚጥካ፣ ኣጉዶ ሳዕሪ ተሰሪቑ፣ ብሊኮቶ ተሰሪቑ፣ ዚንጎ ተሰሪቑ፣ ጽቡቕ ገረብ ዝነበረ ተቖሪጹ ተወሲዱ። እዛ ከምዛ ናይ በረኻ ደዘርት ከምኣ ጌርኩማ ኸኣ ከይድኩም። እዚኦም እዮም ሕጂ እቶም ኣሕዋትናን ፈተውትናን። ንኣሕዋቶም ዝጸልኡ ዝብሉና እዚኦም እዮም እቶም ኣሕዋትና፣ እዚኦም እዮም ተጋሩ። ጣልያን ከ እንታይ እዮም? ጸላእትና። ፈተውትና ከ እዚኦም ተጋሩ እዮም። ጣልያን ዝገበሮ ኢለኩም እየ እኳ፣ ዋላ ግዝኣት ተኾነ ሃገር ሃንጽ፣ ንዕኡ ዋላ ኹን ሃገር የማዕብል፣ ጽርግያታት ሃንጽ። ትግራዋይ ከ እንታይ ገብር? ዓድታት ይዕኑ፣ ንብረት ህዝቢ ዘምት፣ ህዝቢ ቀትል፣ ንብረት ሰብ እንስሳ ወስድ። እዚ ኸኣ እዩ። መን ናይ ፈታዊና እስኪ ሕጂ? ነየናይ መንነት ኢኹም ሕጂ? እቲ ናይ ጣልያን፣ ሕራይ ጣልያን ጸላኢኦም እዮም ዝፈትዉ፣ ገዛኢኦም፣ ናይ ግዝኣት መንነት ኢልኩም። ገዛእትና ዘይኮንኩምሲ ቀተልትናን ሓረድትናን ዘመትናን ካብ ኦሪት ዘፍጥረት ደኣ ተጋሩ ድዮም ጣልያን? መልሲ ንትግራዋይ ርእሲ ዘይብሉ ርእሲ ደርሆ። ነዚ ኣመንዝራ ስርዓት ናይ ዓድዋ፣ ነዚ ሽፍታ ናይ ስርዓት ዓድዋ፣ ነዚ ኣዋፊርኩም ዘሎ መሊስኩም ንህዝብኹም ካልእ ካንሰር ትዘርእሉ ከም ዘለኹም ግን ክሳብ ሕጂ ኣይተሰቆረኩም። ኣነ ንዝኾነ ትግራዋይ ርግምቲ ትግራዋይቲ ኣደ ድብል ዘለኹ ካብዚ ተበጊሰ። ሰብ ብጌጋ እዩ ተፈጢሩ። ተጋጊና ኣክንዲ ምባልኩም ተጋሩ ጌጋ ኣብ ልዕሊ ጌጋ፣ ጌጋ ኣብ ልዕሊ ጌጋ፣ ጌጋ ኣብ ልዕሊ ጌጋ። ዋላ ትማሊ ትማሊ ሰላም ክእወጅ ከሎ ምስ ኣብይ ኣሕመድ ዘይንሕናስ ቀደም ተጋጊና እምበር ሓቅኹም እዮም ምምልካት ዶብ ገበር እሞ ንሕና ኸኣ ንወፀልኩም ካብቲ ተባሂሉ ዘሎ ደይናትና ኣክንዲ ምባል መሬትና ኣይሽወጥን። እዚ ዝረኣኹሞ ርእሲ ሓንጎል ዘለዎ መሓሪ ዲኹም ትብልዎ ገለ ዝትዃን ተዛረብዎ ሲ ፈላጥ መሲሉ ዝዛረብ ኣብዚ ተዛረብዎ ኣብዚ ሜድያ እኮ እዮም። ሃውስ እንታይ እዮም ትበሃል ኣላቶ ኣብኡ ተዛሪቦም ፈላጥ መሲሉ ይዛረብ። ኒኩለር ክንሰርሕ እኒአና ከይንድፈር። መምህር ናይ ዩኒቨርሲቲ እዮም ዝብሎ እዚ መምህር እዩ። መሬትና ኣይሽወጥን። ሰላማዊ ሰልፊ ገይሩ እኳ እዩ ባንዴራ ናይ ትግራይ ሒዙ። መሬትና ኣይሽወጥን። ናይ ቻይና ባንዴራ ክብል እየ። መሬትና ኣይሽወጥን። ኢሮብ ካብ ኤርትራ ትዓቢ። ባድመ ናትና እዩ። እዚ ዝብል ትግራዋይ እዩ። ኣክንዲ ዝስተር መሊሱ ግተር፣ ኣክንዲ ሰላም ኢሉ ዝቅበል ኣንጻር ሰላም ዝጉስጉስ፣ መሊሱ ንህዝቢ ትግራይ ሓዊ ዝኹዑ፣ ነቲ ሽግሮም መመሊሶም ንህዝቦም ኣንጻር ህዝቡ ዝቃለስ እንድሕር ኣሎ ወይ ኣንጻር ህዝቡ ስጋዕ ሕጂ ዝቃለስ ወይ ከዓ ዝጎይ እንተሎ ስርዓት ዓድዋ እዩ። ኩሉ ህዝቢ ትግራይ ግን ነዚ ስርዓት ዓድዋ ዝገብሮ ዘሎ ሽርሕን ጉርሕን ኣይፈልጦን እዩ። ስለምንታይ ዘይፈልጦ? ይፈልጦ ካ ይፍርቁ። እንታይ ይፈልጦ? ብፍርሒ እንድሕር ሓንቲ ነገር ኮይኑ ጥሬት ተልየን እተን ጥሪት ይወስድወን። እታ ገዛ ተላ እታ ገዛ ሕድግዎ። ብፍርሒ ተሸቑሪሩ፣ ብድኽነት ተቆሪኑ፣ ኣብራኹ ተኣሲሩ ከምኡ እዩ ዝነብር ዘሎ ትግራዋይ። ስጋዕ ሕጂ ናፅነት ትግራይ ረኺበ ዝብለን ትግራዋይ የለን። ኣብ ሙሉእ ትግራይ ማይ ፅሩይ ዝስተ የለን፣ በጀካ ኣብ ዓድዋ ቡምባ ኣሎ። ካልእ ብቦጥ፣ ብኻሮ፣ ብጀሪካን ዝሰቲ ኣሎ ህዝቢ ትግራይ ብሙሉእ። ዋላ ኣብ ዓሽረ በልዎ፣ ዋላ በዓል ገለ መለ፣ ዋላ እቲ ታሕቲ እሞ ካ ግደፍዎ፣ ፅሩይ ማይ ዝበሃል የለን። ንህዝቢ ትግራይ ከ እንታይ ይብሎ? ብሓሶት ከዓ መርሕዎ። 63 ካብ ሚእቲ ህዝቢ ትግራይ ካብ ድኽነት ናፃ ኮይኑ ኢሎም። 27 ካብ ሚእቲ ከዓ ኣብ ድኽነት ኣሎ ኢሎም። በንፃር እዩ ግን 27 ካብ ሚእቲ ህዝቢ ትግራይ ኣብ ሽረን ኣብ መቐለን ኣሎ፣ ኣብ ዓድዋን ኣሎ። 63 ካብ ሚእቲ ህዝቢ ትግራይ ኣብ ዓዘቕቲ ድኽነት፣ ቤት ትምህርቲ ኣይፈልጥ፣ ኣብ ገበል ዘለዎ ብእሾኽ ይመሃር፣ መኪና ትኣትዎ ፅርግያ የለ፣ ፅሩይ ማይ ዝስተ የለ፣ ሓሪሱ ዝበልዓሉ ናይ ልምዓት ደረጃ የለ። እዚ 28 ዓመት ኣበይ ነይሩ ስርዓት ዓድዋ? ይምንዝር። ኩሎም እዚኦም ኣመንዝራ እዮም። 30 ቆልዑ ወሊዶም እዮም። ገሊኦም ካብ ትሕቲ ዕድመ ደቂ 17፣ 18 ደቆም ይዕምፅወን፣ ወሊደን ይጉሕፍወን፣ ብኻልእ ሽም ይፅውዓ፣ ከይትነግሪ እንተነጊርኪ ብስሩ ከጥፍኣኪ የብልወን። እዚ ስርዓት ናይ በዓል ኣቦይ ኢሳያስ እዩ። ምስ ዓረብ ገንዘቦም ተበሊዑ፣ ነፈርቲ ሄሊኮፕተራት ሰርቁ። ህዝቢ ትግራይ ግን ኣበይ ኣሎ? ውፁዕ ህዝቢ ትግራይ ከምኡ እናገበሩ ንህዝቦም እንተተኣልዩ፣ ንህዝቦም እንተተማዕብሉ እኮ ሓቆም እዮም። የለን ግን ህዝቢ ትግራይ 63 ካብ ሚእቲ ኣብ ዓዘቕቲ ድኽነት፣ ዓመተ ምህረቱ ዝሓለፈ ናይ ስርናይ፣ ብመድሃኒት ዝተበከለ ናይ ስርናይ፣ ዓመተ ምህረቱ ዝሓለፈ ዘይቲ፣ ከምኡ ገይሩ ይነብር ኣሎ። ፋንድያ እኮ እያ ትሸይጥ ዘላ ትግራዊት ኣደ። ፋንድያ ትፈልጥዎ ዲኹም? ፋንድያ ኩቦ ትሸይጥ ኣላ። ገንዘብ ኣይትፈልጥ። ንህዝቢ ትግራይ ዘይፈልጥ ሰብ ኣሎ? ኣቦስ ምስኦም ኣይስቀል፣ ብድኽነት ጨንዮም ቀደም፣ ሬሳ ተጨንዮም። ትግራዋይ ካብዛ ኣሜሪካ ኣዲኡ ከይዱ ምስ ኣዲኡ ከይድኒ። ከመይ ገይሩ? ገና ብድኽነት፣ ገና ኩቦ ኩቦ ትጨን ዘላ፣ ገና ሳምና ምሕፃብ ዘይፈለጠት ትግራዊት ኣደ። ትግራዊት ኣደ መግዛእቲ ኣላ። ኣብ መግዛእቲ ደላ ግን ኣዮኻና ኢና ክትብሎ ኢልኩም ኣይትፀበዩ። ብድኽነትን ብፍርሕን ተሸቑሪሩ ነብር ተዘይኮይኑ ህዝቢ ትግራይ ኣብ መግዛእቲ እዩ ዘሎ ስጋዕ ሕጂ። ካብ ናይ ደርጊ ዝኸፍእ መግዛእቲ፣ ብውላድካ ትግዛእ ከለኻ እቲ ዝኸፍእ እዩ። ተሸቑሪሮም ገለ ኢልኩም ዓረና እንተተባሂልኩም ባንዳ ተባሂሎም ኣጣሎም ሕደጉ፣ ገዝኦም ይውረሱ፣ ደረውቶም ሕደጉ። እዚ እዩ ዘሎ ስርዓት ናይ ትግራይ። ትግራይ ዲሞክራሲ እኒኦ ኣብ ትግራይ? ትግራይ ዲሞክራሲ ዝበሃል የለን። ኣብ ትግራይ ሰላም ኣሎ? የለን። ካብ ግዝኣት ናይ ሃይለ ስላሴ ዝኸፍአ ህዝቢ ትግራይ ሕጂ ይግዛእ ኣሎ። ካብ ግዝኣት ናይ ደርጊ ዝኸፍአ ብምንታይ እንድሕርኩምኒ? ብናይ ዓድዋ እዩ። ዓድዋ ነፍሲ ወከፍ ገዛ ቡምባ ኣለዎ። ነፍሲ ወከፍ ገዛ ኩርሲ ኮፍ መበል ወርቂ ኣለዎም። ናይ ደቂ ስርዓት ዓድዋ ብፍላይ እዚኦም 20 30 ዝኾኑ እንዳ ስብሓት ነጋ ናብ ቤት ፀሃየ እዚኦም እዮም ከዓ ንትግራይ ፋም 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 ኣቢሎም ዝፃወትሉ ዘለዉ። ሕዚ ሻዕብያ መፂኦም ካብልዎ። ሻዕብያ ንትግራይ ብጥራጥ ኣይስሕቕን፣ ኣውሪድዋ እንዲ ካብ ኣዲስ ኣበባ። እንታይ ኢልናኩም ኢና እሞ? ወዲእና እኮ ኢና። ሻዕብያ ክመፁና እዮም በዚ ሰራዊት ክዕለመሉ። ኣምሓራ ክመፅ እዩ። ኣምሓራ እውን ኣይመፀኩም እዩ። ጥራይ እታ መሬቱ እታ ክልል ዋልቃይት ፀገዴ ትበሃል ግደፍሉ። ደይናትኩም ተመሳሲልኩም ብመንነትኩም ንበሩ። ብደረጃ ክልል እንድሕር ኮንኩም ግን እዚ ክልል ናይ ቃፍታ፣ ወረዳ ቃፍታ ተባሂሉ፣ ኣርማጭሆ ፀገዴ ተባሂሉ ካብ ኦሪት ዘፍጥረት ዝፍለጥ ነበረ። ካብ ንግስነት ናይ ሽዋ ድዩ ዋላ ናይ ንግስነት ናይ ቀደም ትብልዎ ዝነበርኩም። እዚ ኩሉ እዚ ነናትካ ክልል ኣለካ። ጋሽ ባርካ ናቱ ኣለዎ፣ ኣይሓልፍን እዩ። ዞባ ማእኸል ናቱ ክልል ኣሎ፣ ኣይሓልፍን እዩ ካብቲ ክልል ናቱ፣ ካብቲ ዞባ ማለት እዩ፣ እቲ ምሕደራ። ተጠቃሚ ጸጋ ግን ናይ ኩሉ እዩ። ኣብ ደስ ዝበሎ ክነብር ኤርትራዊ እዚ ህዝባዊ ግንባር ዘጽደቖ ሕጊ እዩ። ህዝቢ ኤርትራ ከዓ ብባህሉ ዘጽንሖ ዝዓቀቦ ህዝቢ፣ ዘይተገዝአ ህዝቢ እሱ እዩ። እዚ ገዲፍካ ነዚ ሃገራዊ መንነት ናትና ንምብካል ንሕና ፈተውትኹም ኢና፣ ንሕና ከምዚ ኢና፣ እዚኦም ጣልያን ደኣ ደይገዛእትኹም እዮም። ጣልያን እንተገዝኣናሲ ኣልሚኖ ኣልሚኖስ እታ ዝገበራ ገይሩ እኳ ኮይኑ፣ መገዲ ባቡር ሰሪሑ ኮይኑ፣ ወደብ ሰሪሑ ኮይኑ፣ ካርታ ከማን ሰሪሕልና ኮይኑ፣ ካልእ ስድረ ተጋሩ ኸ ዝተሰርሐ ገዛ ዕኒኹሞ፣ ዝተጠርያ ጥሪቱ ዘሚትኩመን፣ ዝተወልደ ቆልዓ ቀቲልኩሞ ሓሪድኩሞ፣ ኣብ ገዳም ዘላ ሰበይቲ ተጋሲስኩማ፣ ብሃይማኖት በኪልኩም፣ ተመሊስኩም ኣብ ልዕሌና ኸ እንታይ ጌርኩም? ወራር ህዝቢ ኤርትራ ኸ ኣዊጅኩም። ልኡላዊ መሬትና ዘሚትኩም ከይኣኽለኩም ሲ መሊስኩም ከ ወራር ኣዊጅኩም። ቀዳማይ ወራር እንታይ እዩ? እዚ ንሕና ንብሎ ዘለና ሁማን ትራፊክን ወይ ፍልሰት ደቂ ሰባት መሊሶም ከዓ ብስርዓት ትግራይ ንህዝቢ ኤርትራ ንምፅንቃቕ ተገብረ እዩ። ካምፕታት ተኸፊቱ። እዚ ከዓ ብሃገራዊ መንነት ኤርትራ ሸቐጥ፣ ቢዝነስ፣ ትካል፣ ዓቢ ትካል ምስተን ቀይሕ መስቀል ተባሂሉ ዝካየድ ዝነበረ ዝምታ ወራር። ንሓደ ኤርትራዊ 500 ዶላር እንድሕር ዝኽፈሎ ኮይኑ ብናይ ትግራይ ከዓ 3 ኪሎ ስርናይ ይወሃቦ። 3 ኪሎ። ዓመተ ምህረቱ ዝሓለፈ ካብቲ ናይ ስርናይ ይወሃቦ። እቲ 500 ዶላር ካብ ወያነ እቶም ሰረቕቲ ማፍያ ናይ ዓድዋ ካብ በልዕዎ። ኣብቲ ካምፒ ኣዴታትና ልምና ንሽርሙጣ ነይረን፣ ክልምና ኣለወን ኤርትራውያን ግድን ተባሂሉ ኣብ ሽርሙጥና ካብ ዋፍርወን። ህዝቢ ኤርትራ ክጸንት ተኮይኑ እውን ብሕማም ዝተበከሉ ኤድስ ክብከል ኣሎ። መንእሰያት HIV ዝተመርጹ ኣብኡ ምእታው፣ ንኣሜሪካ ዝተበከሉ ምኻድ ኤርትራውያን ኣምሲልካ። ኣብዚ ዘለዉ ኤርትራውያን ኣብ ኤውሮጳ እንደገና መሽካ ምዝርጋሕ። እዚ ንህዝቢ ኤርትራ ደይመደይልካ ካብ ስሩ ጠቕላላ ምጽናት ማለት እዩ። እዚ ቀዳማይ ህዝቢ ኤርትራ ክጸንት ኢሉ ዳሓስብ ስርዓት ናይ ዓድዋ ወይ ከዓ ማሕበር ለማኖ ትግራይ እዚ ፈታዊ ናይ ኢሎም እንድሕር ዝዛረቡ ኮይኖም፣ እቶም ሓደ ሓደ ከይዶም ኣብኡ ዝሰብኩ ዘለዉ ምናልባት ወዲ ከዳዕ ከዳዕ እዩ፣ ኩሉ ግዜ ከዳዕ እዩ። ከዳዕ ከዓ እንታይ እዩ ክገብር? ሓስዩ ክነብር፣ ንህዝቢ ኤርትራ ክሸጦ ኣለዎ። ከዳዕ እኮ ጡብ ኣዲኡ ዝነክስ፣ ነታ ድዕብየቶ ስነኽሳ፣ ፃባ ተውፃሉ ዝነበረስ ንዓ ነኽሳ ተገምጢሉ። ኣብኡ ከይዶም ከዓ ንሃገራዊ መንነት ክሸጡ ወይ ከዓ ወራር ሃገራዊ መንነት ከዋፍሩኻ ሓደ ክልተ ኤርትራውያን ዝበሃሉ ወራራት የካይዱ ምስኦም ኮይኖም ማለት እዩ። ሕጂ ሃገራዊ መንነት ናትና ናይ መግዛእቲ ናይ ገዛእቶም እዮም ዝፈትዉ ዘይኮኖም፣ ገዛእትናን ቀተልትናን ዘመትናን ካ እዚ ናይ ትግራይ እዩ። እዚ ምውዳእ ኣብዩና ካልእ ስትራተጂ ክንጥቀም ኣለና ተባሂሉ መሊስካ ግንባራት ተኸፊቱ፣ ናይ ደብረ ዘይቲ ተባሂሉ፣ ናይ ናፃ ሆቴል ተኸፊሉ፣ ኣየር ትኬት ናፃ ነይሩ፣ ፅቡቓት ኣዋልድ HIV ዝተበከላ ከዓ ንኤርትራውያን ነፍሲ ወከፍ ዓዲሎም። እዚ እቲ ናይ ትግራይ ፖለቲካ። ወዲ ገርሂ ልባ ከዓ ከይዱ ጓል ቆንጆ ረኺበ ኢሉ ክትፎ ክበልዕ ኢሉ ኣብኡ ከይዱ። ሓላፊ ዝነበረ ኣብኡ ከይዱ፣ ንሓላፍነቱ ረሲዑ፣ ኣብኡ ከይዱ ቆሪቡ፣ ኣብኡ ከይዱ ሰጊዱ። ግን ንመን? መን እዩ ኸዚ ፈታዊኻ? ጸላኢኻ? ዘርኢ ትግራይ ዘለዎ ፈታዊ ኣለኒ ዝብለኒ ሰብ ተኹሉ ዓሻ እዩ። ዘርኢ ትግራይ ኩሉ ግዜ ንህዝቢ ኤርትራ ከጽንት ኢሉ ዝተወልደ እዩ። ካብ ራእስታት እያ ትብለኩ፣ ካብቶም ናቶም፣ ካብቶም መሳፍንቲ ትግራይ፣ ካብዞም ሓደ ኢድን ሓደ እግርን ዝቆረጹ ኣቦታትና። መሳፍንቲ ናይ ትግራይ እኮ እዮም ሰሪቖመን ኣሓ ኣቦና ባህታ ሓጎስ ሰገነይቲ። ዳዕቦ ላመይ፣ ዳዕቦ ላመይ ረኺቦም ክዶ ኣነ ዘይብለይ ኢሉ ዝገጠመላ ወይ ዝደረፈላ። ዘሚቶመን ከይዶም። ትግራይ ታሪኽ ኣለዎ፣ ዝምታ፣ ስርቂ። ዋላ እዚ ናይ ትማሊ ታሪኽ እኮ ኣይኮነን። ወተሃደር ኣምሓሩ ንቕድሚት፣ ተጋሩ ሲቪል ከዓ ንድሕሪት። ኣግላይ ተባሂሎም ንብረት ኤርትራ ዝዘምቱ፣ ገዛውቲ ኤርትራ ዝዘምቱ፣ ንብረት ኤርትራ፣ ገንዘብ ኤርትራ ዝዘምቱ። እዚ ኩሉ ወያነ ዝኣተዎ ሰብ ነይርዎ ድዩ? ዓዲ ኸ ነይሩ ድዩ? ንምርኣዩ ዘጸግም እዩ። ዝንጎ ኣይተረፈ፣ ዕንጨት ኣይተረፈ፣ ክዳን ጨርቂ ኣይተረፈ፣ ጻሕሊ ኣይተረፈ፣ መንከሽከሽ ኣይተረፈ። እዚ ትማሊ ህዝቢ ኤርትራ ዝዘመቶ፣ ካብ ዓድና መጺኦም ዝዘመትዎ። እዚኦም ድዮም ፈተውትና? እዚ ጣልያን እዮም ፈተውትና። ኣየኖት እዮም ከ ጸላእትና? እዚ ኸኣ ነቲ ሓንጎል ዘለዎ ህዝቢ ኤርትራ ገድፎ። ነቲ ሓንጎል ዘይብሉ ከም ኣድጊ ዝሓስብ ትግራዋይ ከ መን እዩ ትግራዋይ ንምፍላጥ ዘይፈልጦ ተኾይኑ ትግራዋይ እዚ፣ እዚ ጽቡቕ ናይ ትግራይ። ኣብ ሃገራዊ መንነት ወራር ናይ ኤርትራ ግን ንሕና ከለና ዝኾነ ይኹን ሃገራዊ ወራር ዋላ ኣይካየድ እዩ። ኣነ ይምካሐ፣ ዋላ ብሶሻል ሜድያ ምካሐ። ስለምንታይ እዛ ሃገር እዚኣ ደመክሐ ህዝቢ ኣለዋ? ዋላ ብሶሻል ሜድያ ለይትን ቀትርን ዘይድቅሰላ፣ ከምቲ ኣቦታትና ኣብ ግንባር ለይትን ቀትርን ስውኡላ፣ ኣብ ሶሻል ሜድያ ኻ ዝስውኡላ ለይትን ቀትርን ኣለዋ እዛ ሃገር። ትግራዋይ ወራር ናባና መጀመርያ ኣብ ሶሻል ሜድያ ኩሎም ዓበይቲ ተዋፊሮም ብፓልቶግ 4 ዝምሰሉ፣ ብፓልቶግ G14 ዝምልከቶ ስዋኣትና ደቃናብጩ፣ ደባላሹ፣ ታሪኽና ዝብክሉ፣ ታሪኽ ናይ ትግራይ ክብ ከብሉ ለይትን ቀትርን መጽሓፍቲ ተሓቲሙ። ሰማእታት ኤርትራ ምስ ሰማእታት ናይ ትግራይ ዝመሳሰሉ ኣይኮኑን። ዝወደቁሉ ፈልጡ ዕላማ፣ ዝወደቁሉ ባታ ይፍለጥ፣ ዝደለዎ ዓጽሚ ይፍለጥ። ፓላሶታት ሰሪሕና ኢና ነንብሮም። ብማርሞ ጸሪብና ኢና ሰማእታትና ንኽብሪ ኣብኦም ንሰግድ፣ ንኽብሪ ብኦም ኮይና ዓመት ዓመት ንጽሊ። ቅሰኑ ሰማእታትና ንብል። ኩርዕ ኣደ ሰማእታት፣ ኣቦ ሰማእታት፣ ስድራ ሰማእታት ኩርዑልና ንብል። ዓመት ዓመት ከይድና ንግደት ንነግዶ። ታሪኻዊ ኢና፣ ናትና ታሪኽ እዚ። ትግራዋይ ማይ ክበካ እስኪ። ኣየን ዝተሰውአ ትግራዋይ ኣለካ? ኣበይ ተሰዊኡ? ንምንታይ ዕላማ? ኣበይ ኣሎ መቃብሩ? ዝፈልጥ ኣሎ? የለን። ተነጊሩ ህዝቢ ትግራይ ኣይተነግረን። ስድራ ስዋኣት ፍለጡ ኣይፍለጡን እዮም። ዘይተመዝገቡ። ኣበይ ኣሎ ታሪኽ? ሓንጎል ትግራይ ከመይ ገይሩ ከመዝግብ? ሓንጎል ትግራይ ኣይመዝግበን እዩ። እዚኦም ኩሎም ተጋደልቲ ናይ ወያነ ሓርነት ትግራይ ይበሃሉ፣ ምዝገብ ዝበሃል የብሎም። ታሪኽ ዝበሃል የብሎም። ሳላ ሻዕብያ ነተን ዝወሃቦም ዝነበረ ሓገዝ ንዐኣን ሒዞም ከይዶም። ረድዮ ናትና መዛረቢ፣ ካሜራ ናትና የለን። ከማን ኣይተጠቐሙለን ንዐን። ሻዕብያ ነጊሩ ህዝቡ እሞ ንሕና ከ ንንገር። ወረቐት ለይሰደደ፣ ደብዳበ ለይሰደደ፣ ከም ልመተ ሕሰብዎ ኢሉ ዝኣወጀ እኮ እዩ ስርዓት ናይ ትግራይ። ከም ልመተ ሕሰብዎ። ኣይመፅኡን ብስሩ ሰዲድና ኢና ሕርፍቲ። ለይመፀ ግን ከም ልመተ ብስሩ። ኣበይ ሞይቱ? ስዉእን ምዉትን ክልተ ርእሲ ኣብ ኤርትራ። ኣብ ትግራይ ግን ኩሉ ሓደ። ብዘይ ዕላማ ስእልካ ምስዋእ፣ ምእንቲ ዓድዋ ኢልካ ስእልካ ምጥፋእ፣ ደቅኻ ምጥፋእ፣ ኣጥፊኤን ተጋሩ። ኣደ ስዉእ ዝብኢ ድበልዓ ኣብ ትግራይ። ሓቀኛ ታሪኽ እዩ። ዝብኢ በሊዐን ኣሎ ተጋሩ። ደልዕለን ስኢነን። ዝናብየን ስኢኖም። በዓል ወዲ ሓየሎም ኣምፂኦሞም ሪኦሞ ብኣሞ ብድኽነት ሞይቱ። ቋንቋ ኣቦኡ ደይዛረብ ብድኽነት ሞይቱ ጠፊኡ። ሕጂ ኣሪዎ ኣሎ። እንታይ ክገብሮ ከ ኣሪዎ? ከም ኣቦኡ ጅግና ተኾነ ክጋደል ኮይ። እምበር ትግራይ ደኣ ጅግና ትወልድ ድያ? ስለዚ ኣብ ሶሻል ሜድያ ወራር ከካይዱ ከለዉ ልዕሊ 20,000 ዝኾኑ ኣይቲ ዝተምሃሩ ተባሂሎም ኣብ ቻይና ማሕበር ለማኖ ትግራይ ካልኦት እውን ናይ ደገ ሓያለ ሓይልታት ኣለዎም። ኣብ ሶሻል ሜድያ ወራር ኣካይዶም ንመንግስትና ፀሪፎም ኣብ ዋይት ሃውስ ከይዶም ከሲሶም ኣብ ጀኔቭ ከይዶም ከሲሶም ተጋሩ ብስምና ሸቂጦም። እዚ ኩሉ እዚ ወራር ዘካየደ ኣብ ልዕሊ ህዝቢ ኤርትራ ንምፅናት እዚ ፈታውየ እዩ፣ እቲ ጣልያን ግን ፀላእየ እዩ ዝብለኒ ኤርትራዊ የለን። ኩሎም ገዛእትና ገዛእትና እዮም። ኣልሚኖ ካብ መን ሓይሽ ድሕርካስ ካብ ወያነስ ሃይለ ስላሴ ከመን ሓይሽ፣ ካብ ወያነስ ደርጊ ከመን ሓይሽ፣ ስለምንታይ ሕሹ እንደበሉኒ። ኣብ ኣዲስ ኣበባ ዝነበረ ህዝብና ንብረቱ ኣይዘመተን። ኣብ ናዝሬት ዝነበረ ህዝብና ገንዘቡ ኣይዘመተን። ንዓውፃ ኢሉ እውን ኣይሰጎገን። ንሶም ዶ ሕሹ ሕጂ? እዎ፣ ካብ ገዛ ናብ ገዛ እውን ንሶም ሕሹ። ካብ ተመን ናብ ተመን ይፈላለ። ፈኾኾት ዝበሃል ኣሎ፣ ካልእ ጸሊም ኣሎ፣ መንደላይ ተመን ይፈላለ። ትግራዋይ መንደላይ ተመን ነኺሱ ደይምሕር። እቲኦም ግን ነኺሶም ትሕከም እኮ። ኣብ ግዝኣት ሃይለ ስላሴን ደርግን እቲ ዝኸፍአ ኣዴታትና ኣጥባት ተቖረጻሉ፣ ካብኡ ዝኸፍእ ግን ኣብ ስርዓት ትግራይ ሰላማዊ ህዝብና ወራር ኣካይዶም፣ ኣብ ሰላማዊ ህዝብና ግፍዒ ኣካይዶም፣ ሰላማዊ ህዝብና ጨፍጪፎም፣ ቀቲሎም፣ ኣብ ክንደይ ማእሰር ጠፍኡ ኣለዉ። ዘይ ወታደራት ወታደራት እዮም ኢሎም ምሩኻት ኢሎም ኣቕሪቦም። ኣገልግሎት ነይርኩም ኢኹም ተባሂሉ፣ ገዳይም ኢኹም ተጣይስኩም ኣልዕል ኣቢሎም ሲቪል ክንዲ ዝምሩኻት እኒአና ክብሉ ትግራዋይ ኣይማርኽን እዩ። ኩናት እኳ ባህርያዊ ፍጥረት ተኾነ ከምቲ ንሳቶም ዝኣከብዎም ግን ኣይኮነን። እዚ ኩሉ እዚ ብእግሩ ዝተወልደ ኣመንዝራ ናይ ትግራይ እዩ ዝዛረቦ እዚ ዘረባ እዚ። ሃገራዊ መንነትና ወራር ብወያነ ይካየድ ኣሎ። ንሳቶም ወራር ከካይዶም ኣብ ባይታ ኣካይዶም እዮም። ሰለስተ ኣርባዕተ ወራር ኣካይዶም። ሕጂ ኸ ንሕና ኣበይ ኣለና? እዚ ነብሲ ወከፍ ኤርትራዊ ዝምልከት እዩ። ኣበይ ኣለና? ሃገራዊ መንነትና እንታይ ይመስል? ሃገራዊ መንነትና እንታይ ቀጥዒ ኣለዎ ወይ ሕጊ ኣለዎ? ስርቂ ኣይፈቱን እዩ። ሓሶት ኣይፈቱን እዩ። ሎቕመጽመጽ ኣይፈቱን እዩ ሃገራዊ መንነትና። ሃገራዊ መንነትና ንሕጂ ዘይኮነ ናይ 300 ዓመት እዩ ዝሓስብ። ኣተዓቓቕባ ሃገራዊ መንነትና ነፍሲ ወከፍ ኤርትራዊ ትኽስ ኢልካ ክትሕልፎ ይብልካ። ብዋጋ ዕዳጋ ዝበሃል የለን። ምእንቲ ምጽወታን ምእንቲ ትካቦን ኢልካ ሃገራዊ መንነት፣ ዝኾነ ኤርትራዊ መንነት ደም ዓጽሚ ዘሎ ኣብ ከምኡ ኣዝዩ ጥንቃቐን ክብ ዝበለ ሓለዋን ዘድልዮ መንነት እዩ። ኣቦታትና ታሪኽ ሰሪሖም እዮም። ታሪኽ ኣቦታትና ብኦም ጥራይ ግን ኣይኮነን፣ ብኣና ክዕቀብ ኣሎ። መሳቱና እዮም ሃገር ዝሃንጹ ዘለዉ። ደቂ 17 18 ዶዘራት ሒዞም ሃገር ሃንጹ ኣለዉ። ሃገር ዕቅብ ኣለዉ፣ ሃገር ኣውሕሱ ኣለዉ፣ መስዋእቲ ከፍሉ ኣለዉ። ንሕና ከብ ደገ ኣለና እንታይ ኣለና? ነዚ ምምካት ትስእል? ኩሉ ናይ ውጩ ዝገበረ፣ ኩሉ ናይ ቢተወደድ ዝገበረ፣ ኩሉ ናይ ኢሳያስ ኣፈወርቂ ዝገበረ፣ ኩሉ ኤርትራዊ ዝመስሎ ሰብ ኣሎ። ኖ፣ ከመይ ኢኻ ትምክቶም ነዚኦም? ሓደ ነቲ ናቶም ሸር እንዳገበርካ፣ ነቲ ናቶም ዘረባ ገለ እንዳገበርካ፣ መሽካ እንዳጋዋሕኻ፣ ኖ። ኣብ ነንሕድሕድና ኸዓ ኩሉ ሃገራዊ መንነትና ስርቅን ጥልመትን ወጊድ። ንሞት ዝቀዳደም ደኣ እምበር ንረብሓ ዝቀዳደም ሃገራዊ መንነት የብልና። ኣብ ረብሓ ገጹ እንድሕር ሃተፍተፍ ኢሉ ሰብ፣ ኣብ ሎቕመጽመጽ እንድሕር ሃዲቡ፣ እቲ ሃገር ኮንቱ እዩ። እዛ ሃገር እዚኣ ወራሲ ክትረክብ እንድሕር ኮይና፣ ከምዞም ኣቦታትና ንጹሃት ክወርስዋ ኣለዎም። ንጹሃት ከኣ ክንከውን ኣለና። ጓልና፣ ወድና፣ ዓቢና፣ ንእሽተና፣ ነዚ ዝካየድ ዘሎ ሃገራዊ መንነት ንሕና ትግራዋይ መን እዩ? ኤርትራዊ ሰማይ ዝሃገሩ ንትግራዋይ ሓወዩ ፈታውየ እዩ ዝብል ሰብ እንድሕር ኣሎ፣ ከምኡ ኢልኩም ርዱእ ግበርዎ። ሓሶት እዩ። ወይ ኣድጊ እዩ፣ ወይ እንስሳ እዩ፣ ወይ ዒሉ እዩ፣ ወይ ከዓ ከልቢ እዩ። ለሚኑ ዝበልዕ ማለት እዩ። ኣይ እንዳለ። እዚ ጥራይ እምበር ኤርትራዊ መንነት ጽሩይ ዘለዎ ንትግራዋይ ከስምረሉ ዘለዎ ብቐይሕ ቀለም ትግራዋይ እዘን ዝበልኩኹም ጽቡቕ ዝገበረሉ እዩ። ቀታሊ እዩ፣ ሓራዲ እዩ፣ ዘማቲ እዩ፣ ጠላሚ እዩ፣ ከሓዲ እዩ። ንዘለኣለም ክትህሉ ዘይደልየካ ኸዓ ትግራይ። እዚ ትግራዋይ ሓወይ ኢልካ ነዚ ኤርትራዊ ናብዚ ትኸይድ? ናው። ኣሎ ኣይብልን እየ። እንተሎ ከልቢ ወይ ድሙ ወይ ከዓ ዘይሓስብ ኣድጊ። ጓልና ወድና ነዚ ወራር ዝካየድ ዘሎ ሃገራዊ መንነት ኣብ ሶሻል ሚድያ ንዓና ተመሲሎም ኩሎም ወራር፣ ብፍላይ ናይ ቢተወደድ ዝገበረ ኩሉ ትግራዋይ፣ ኩሉ ትግራዋይ ናይ በዓል ውጩ ናይ ገለ ናይ ገለ ኣሎ ኩሉ ንዓና ተመሲሎም ካብ ውሽጢ ዝኣትዉ። ንኣብነት ኩሉ ግዜ ዝጥቀመሉ ንዓና ተመሲሎም ኣብ ውሽጥና ከም ሳሚ ቤስት ተባሂሉ ዝፅዋዕ ዝነበረ፣ ከም ሊያ ባሕሪ ነጋሽ ተባሂላ ታሪክ ህዝቢ ኤርትራ ንምህሳስ ተዋፊሮም ብወያነ ዝዕሰቡ ዝነበሩ ወይ ከዓ ተጋሩ ዝነበሩ ንዓና ተመሲሎም እዮም ኣብ ውሽጥና ሰባት ዘዳናግሩ ነይሮም። ክሳብ ናይ 3000 ዓመት ሕንቅል ሕንቅሊት የዕልልና ከምዚ ወያነ ትብሎ ዘላ። ኣዱሊስ ከምዚ ነይሩ፣ ህዝቢ ትግራይ ከምዚ ነይሩ፣ ኣሸንዳ ከምዚ ነይሩ። ደሓር ንጉስ ክስቶ ከዓ በጊዕ ፈረስ ሒዞም ከይዶም ነቲ ቀቲሉ ከምኡ እንዳገበሩ ካብ ጎግል ኣውፂኻ ያኢ ሕማቕ ታሪክ ወይ ከዓ ናይ 3000 ሕንቅል ሕንቅሊት ምዛረብ። እዚ ታሪክ ናይ ህዝባዊ ግንባር ግን ክለዓል ኣይደልዮን ትግራዋይ መበሉ። ኣብ ውሽጥና ዝኣተዉ ከምኦም ሰባት ከዓ ደቀቕቲ ክንከውን ኣለና፣ ረቀቕቲ ክንከውን። ኣቦታትና ረቀቕቲ እዮም። ኮለል ከይበልኩም ርእሲ ኣቦታትና ንሕና ክንወርስ እንድሕር ኮይና ኣልሚኖ መለገቢ ጫማ መሰቕሰቕ ክንከውን ኣለና። ናይ ኣቦታትና መሰቕሰቕ ኣበርክቶ ኣለዋ። ብዘይ መሰቕሰቕ ተጋዳላይ ህዝባዊ ግንባር ኣይከይድ ነይሩ ቀደም። እታ ጫማ ትብተኽ ብኣ ገይሩ ይልግባ ኣብ ዘርከበላ ግዜ። ንሕና ከዓ መሰቕሰቕ ክንከውን ኣለና ግድ። ንምንታይ ኢና? ንህላዌና፣ ንክብረትና፣ ንመንነትና። ኣብ ዓለም ህዝብታት እናኸበሩ ክኸዱ ከለዉ መንነቶም እናኸበሩ ምስ ዝኸዱ እዮም። ኣብነት እስራኤል፣ መንነት እስራኤል ክቡር እዩ ኣብ ዓለም። እስራኤላዊ እንድሕር ተባሂሉ ፈጠጥ ፈጠጥ እያ ትብል። መንነቶም ስለ ዘኽበሩ እዮም እምበር በዚሖም ሓይሎም ኣይኮኑን። ካባና ኣይሕይሉን እዮም፣ ካባና ኣይበዝሑን እዮም። መንነቶም ስለ ዘኽበሩ እዮም። ኣብ ሃገራዊ መንነትካ ዋጋ ዕዳጋ ዝበሃል ነገር ክነእቱ የብልናን። ኩላህና ከዓ ብፍላይ ኣብ ሶሻል ሚድያ ዘለና ሓለይቲ ህዝቢ፣ ኣፍቀርቲ ሃገር፣ ኣፍቀርቲ መንነት፣ ብቕንዕና፣ ብትግሃት፣ ብሓቂ፣ ብተወፋይነት ክኸውን ኣሎ። ንክብረትና ንክንነብር ሎቕመፅመፅ ንትረፍ፣ ቀጠፍጠፍ ትረፍ፣ ስርቂ ስቕ ኢልካ ካብቲ ሓደ ሳናቲም ክትኣሪ፣ እዚ ኩሉ እዚ ተሪፉ ወጊድ ኢልና ነዚ ሶሻል ሚድያ ከዓ ወነንቱ እንዲና ንሓዋሩ ከዓ ክንዕቅቦ ኣለና። ወነንቱ ኢና፣ ስኽፍ ከይብለኩም፣ ንሓዋሩ ግን ክንዕቅቦ ኣለና። ሓደ ሓደ ከም መልእኽቲ ከመሓላልፎ ሸር ዝበሃል እዚ ናይ ተጋሩ ሸር እንዳበልኩም ኣብ ፌስቡክ እንዳሰደድኩም ገለ መለ ግደፍዎ። እዚ ናቶም ኣብ ዩቱብ ከይድኩም ጥራይ ስምዕዎ፣ ሰሚዕኹም መልሲ ሃብዎ። ነቲ ሓደ ሸር፣ ነቲ ሓደ ሸር ተጋውሕዋ ከም ዘለኹም። ንዓይስ ወረ ከም ብሓድሽ ካ ትሰዱለይ ገሊኹም ብዙሓት ኣለኹም። ናይ ትግራይ ንዓይ ሰብ ክሰደለይ ይብሉ። ናይ ትግራዋይ ዝኾነ ትግራዋይ፣ ትግራዋይ ገና ክጅምር ከሎ እያ ነቲ ዝፈልጦ። ገና ክጅምር ከሎ ብዛዕባ ትግራይ ዝኾነ ይኹን መግለፂ ይብለይን። ሓንጎለይ መፅሓፍ ተሓቲሙ እዩ። ንዘለኣለም ዝኣኽለኒ ከዓ ብዛዕባ ናይ ትግራይ ፍልጠት ኣለና። ንዘለኣለም ካብ ኤ ዜድ፣ ካብ ኤ ዜድ ስጋዕ ዝዓቕመኒ ትግራዋይ መን እዩ ኢሎምኒ፣ ትግራዋይ ዝውንኖ ረቋሒታት እዞም ዓንተው ይበልኩም እዮም። ትግራዋይ ቃል ብቓሉ ግን መን እዩ? ጠላም፣ ካሕዳም፣ ሓሳዊ፣ ሰራቒ፣ መታለሊ። እዚ እዩ ናይ ትግራይ ባህሪ፣ መለለይ ናይ ትግራይ እዩ። ትግራዋይ እንታይ እዩ? ሃገራዊ መንነት ናቱ ኢትዮጵያዊ። ወይ ደኣ ልቢ ይብሎ እምበር፣ ደም እንድሕር ጌርካ ኢትዮጵያዊ፣ ፓስፖርት ናትካ ኢትዮጵያዊ፣ ዓጽሚ ናትካ ኢትዮጵያዊ። ካብዚ ሓሊፉ ሕጂ ናይ ሓሶት መንነት ክሰርሑ፣ ናይ ጀጋኑ ታሪኽ፣ ናይ ሃገር፣ ናይ ጀጋኑ መንነት ደምሲሶምሲ ናይ ወኻሩ መንነት ክሰርሑ ይጽዕሩ ኣለዉ። ወራር ኣካይዱ ኣሎ ሕጂ። ነዚ ወራር እዚ ሕጂ ብምንታይ ኢና ንምክቶ ንሕና? ኩላህና ረቂቕና ክንጸንሕ ኣለና። ከምዚ ዓይነት ዝጉስጉስ ኤርትራ ተሎ ወይ በቡ ወይ ዲ ትግራዋይ ኣይንገደሰሉ። ጥራይ ንሕና ከመይ ክንገብር ኣለና? ከምዚ ዓይነት ውሕውሕ ኣሎ። ዋላ ብሳሆዶ ብዓፋር ጀሚሮም ኣለዉ። እዚ ሕጂ ወራር እዩ። ነዚ ወራር እዚ ከዓ ንሕና ለይትን ቀትርን እንታይ ክንገብር ኣለና? ክንጉስጉሰሉ ኣለና፣ ክንነቕሓሉ ኣለና፣ ክንውደበሉ ኣለና። ለይትን ቀትርን ከዓ ንሕና ነቲ ሓሶት ናቶም ከዓ ፊፍ ክነብለሉ ኢና፣ ፍሊት። ስለዚ ናይ ወራር ወያነ ኣብ ልዕሌና ዝካየድ ዘሎ ነዚ መንነትና ከዓ ናይ መግዛእቲ ጣልያን ዶ ወይ ግዝኣት እዮም ዝፈትዉ ህዝቢ ኤርትራ፣ ደንቆሮ ህዝቢ ኤርትራ ዘሎ። ደንቆሮ ዲና ኣይደንቆሮን፣ ሰብ ርእሲ ዲና ኣይሰብ ርእስን፣ ንሕና ዲና ካብ ኣራት ኪሎ ደይብናኩም፣ ኣራት ኪሎ ከዓ መሊስና ወሪድናኩም ንስኹም ኢኹም። ንዓና ክተውርዱ፣ ንዓና ክትብትኑ ለይትን ቀትርን ጽዒርኩም፣ ክብርን ሞሳን ዝግብኦ ሓላል ህዝቢ ኤርትራ፣ ክብርን ሞሳን ዝግብኣ ጅግና እምበር ወኻርያ ዘይትወልድ ማህፀን ኤርትራዊት ኣደ ክትምስገን ይግባእ። ካብኡ ናብኡ እቲ ዝበለጸ ክምስገን ዝግብኦ ኸዓ መሪሕነትና፣ መሪሕነት ህዝባዊ ግንባር ከም ድንድል መሳገሪ፣ ከም መገዲ ባቡር ሓዲድ ጽኑዕ፣ ምእንቲ ረብሓን ምጽወታን ሃገር ዘይሸይጥ፣ ብዘይካ ክትኩስ ክሰግድ ኣብራኹ ዘይዓጽፍ፣ ከማኹም ግን ኣይኮነን መሪሕነትና እሞ ክብርን ሞሳን ይግብኦም። ስለታ መሬት ዝሓለፉ ሰማእታት፣ ስለታ መሬት ዝርህፁ ዘለዉ ጀጋኑ ብፆት፣ ነዛ ሃገር እዚኣ ለይትን ቀትርን ዝኩሕልዋ ዘለዉ፣ ተኳሒላ ከዓ ንሕና ክንስዕስዓላ ጥራይ ኣይኮነን፣ ኣብ ምኩሓላ ከዓ ኢድና እጃምና ክነበርክት ኣለና። ዋላ ኣብ ዝተገብረ ኣኼባታት እንታይ ክንገብር ኣለና፣ እንታይ ክንሰርሕ ኣለና ክንብሎም ይግባኣና። ምክንያቱ እዚ ዘሎ እጃሙ ከበርክት ኣለዎ። ዋላ እንተገደደ ኣብ ዓመት ድዩ ኣብ 6 ወርሒ 1000 ክሕግዝ ኣለዎ ንልምዓት ናይቲ ሃገር። መንግስትና ካብቶም ዝልምኑ ኣይኮነን፣ ካብቶም ዝቆርቡ ኣይኮነን። ብረሃፁ ብፍረ ፃምኡ ሃገር ዝሃንፅ ዘሎ እዩ። ኣብ ኤርትራ ዝካየድ ዘሎ ህንፃ ከዓ ነዛ ትመፅእ ዘላ ወለዶ ሃገረ ኤርትራ ደኣ እምበር ንዕኦም ክዕርፉ ምሓሾም፣ ንዕኦም ጥዑም ክበልዑ ምሓሾም። ክሳብ ሕጂ ጥዑም እንታይ ምዃኑ ዘይፈልጡ ኣቦታትና ግን ወይ ኣዴታትና ክብርን ሞሳን ይግበአን እሞ ኣብ ናይ ሃገራዊ መንነት ወራር ዝካየድ ዘሎ ከዓ ብፍላይ ነዞም ኣብ ሶሻል ሜድያ ንነጥፍ ለይትን ቀትርን ከም ቀደምና ዕጥቅና ክነድልድል ኣለና። እንታይ ይብል ኣቦና ባርያ? ለዋህ ኤርትራዊ ዘረባ ይስምዓኒ፣ ዓፍራ ከይትረግፅ መሲልካ እምኒ ኢሉ። መሬት ኣይሽየጥኒ ብሕሱር ዋጋ ኣየፍቅድኒ ከዓ ኤርትራዊ ዜጋ። ስለዚ ኣብ ከምዚ ክነድህብ ኣለና። ፅን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ንብሎ ዝያዳ ከዓ ባሕሪ ታረኛታት ደምፅኹም ክብርን ሞሳን ንዓኹም ከዓ ይግባኣኩም፣ ኣዝየ የኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ሞሳን ንጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። የቐንየለይ። ሓንቲ ከጋብዘኩም እየ። እንታይ ኮን ትኸውን? መዝሙር ዶ ትሕሸኩምስ ዋላ? ስምዕዋ እዚኣ፣ ስምዕዋ። ጀጋኑ ኣብ ልኹም እዘኑ ሓፋሽ ባኹም ቋዕዲኑ ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ጀጋኑ ኣብ ልኹም እዘኑ ሓፋሽ ባኹም ቋዕዲኑ ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ወጋሕታ ኮይኑ እዋኑ፣ ወጋሕታ ኮይኑ እዋኑ። ሰዓትና ዓዲ ጀጋኑ እንድያ፣ እሞ ቁሩብ እስከ ኣብሎ ክንብለላ። ክለካ እሞ ትቐበለኒ። ኤሪትራ ሃገርና ናይ ኣፍሪቃ ሓበን በሉ። ኤሪትራ ሃገርና ናይ ኣፍሪቃ ሓበን። ብጀካ ደቅኺ መን ነይሩኪ ከመን? ብጀካ ደቅኺ መን ነይሩኪ ከመን? ካሕሳኺ ሰላም እዩ ብዋጋ ዘይትመን በሉ። ካሕሳኺ ሰላም እዩ ብዋጋ ዘይትመን። መስዋእቲ ምስ ጽንዓት ንሰላም ፈሪመን። መስዋእቲ ምስ ጽንዓት ንሰላም ፈሪመን። ብሽታ ሓርበኛ ታንክ ተደርዒመን። ብሽታ ሓርበኛ ታንክ ተደርዒመን። እንታይ ዘይፈተኑ ዕንቅርቢት ተመን። እንታይ ዘይፈተኑ ዕንቅርቢት ተመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ውሕጅ ወሲድዎም ውሕጅ ሲሶ ዘመን። ገለ ንዚምባብዌ ገለ ባሕሪ የመን። ሳላ ስዋኣትኪ መኻሒስኪ ሓበን ወደባትኪ ሰላም ተጠሲመን በሎ። ሳላ ስዋኣትኪ ተኻሒስኪ ሓበን ወደባትኪ ሰላም ተጠሲመን። ነፈርቲ ርግቢት ተሰሊመን ባቡራት ቀጠልያ ቀለመን ቀይሕ ባሕሪ ዘፍሰሳሉ ዘመን። ርግቢት ተሰሊመን ባቡራትኪ ቀጠልያ ቀለመን ቀይሕ ባሕሪ ዘፍሰሳሉ ዘመን። ወዳጀ ዘረባ፣ ኣይ ዘረባ፣ ኣይ ዘረባ። ኣጆኺ ኤሪትራ ኣይትበሊ ሰጋእ፣ ኣይትበሊ ሰጋእ። ናይ ሰላም ሕልባት ሕቆኒ ብምርጋእ በሎ። ናይ ሰላም ሕልባት ሕቆኒ ብምርጋእ። ካብ ጠጠር ኣውሪድኪ ኣልባኺ ሕቆኒ። ካብ ጠጠር ኣውሪድኪ ኣልባኺ ሕቆኒ። ድሕሪ 100 ዓመት ርጎኽን ትሓቕኒ በሎ። ድሕሪ 100 ዓመት ርጎኽን ትሓቕኒ። ዝረገጸ ባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ዝረገጸ ባዩ ዘጽዕየልኪ ጠስሚ ስርሒ ተበገሲ ብዘለኪ ዓቕሚ። ብረባት ዕደጊ ናይ ገዛእቲ ምስሊ ትዕግስቲ እመና ጀጋኑ ባህሊ በሎ። ብረባት ዕደጊ ናይ ገዛእቲ ምስሊ ትዕግስቲ እመኒ ናይ ጀጋኑ ባህሊ፣ ትዕግስቲ እመኒ ናይ ጀጋኑ ባህሊ። ለምለም ናት እዩ፣ ለምለም ናት እዩ ጆኻ። ዘለኹም ቅሰነይ፣ ሓፋሽ ብኣኹም ባዒሉ፣ ወጋሕታ ኮይኑ እዋነይ፣ ወጋሕታ ኮይኑ እዋኑ። ጀጋኑ ኣብ ዘለኹም ቅሰነይ፣ ሓፋሽ ብኣኹም ባዒሉ፣ ወጋሕታ ኮይኑ እዋነይ፣ ወጋሕታ ኮይኑ እዋኑ። ወጋሕታ ኮይኑ እዋነይ፣ ወጋሕታ ኮይኑ እዋኑ። ጅግና ምስ ፈከረ ኢሉ ኣይቃለለን። ምስ ፈከረ ኢሉ ኣይቃለለን። ጸላኢ ገይሩኪ ተቐባሊት መቑነን። ጸላኢ ገይሩኪ ተቐባሊት መቑነን። ሽግራት ክቕጽበት ዝፍታሕ ኣይኮነን በሎ። ሽግራት ክቕጽበት ዝፍታሕ ኣይኮነን። ወርሒ ብዓመት ብቐሊል ኣይዕረን። ወርሒ ብዓመት ብቐሊል ኣይዕረን። ከም እኽልን ሮማድን ቀልጢፍካ ኣይእለን በሎ። ከም እኽልን ሮማድን ቀልጢፍካ ኣይእለን። እኽሊ ከይከደነ ሮማዲ ኣይድለን። እኽሊ ከይከደነ ሮማድን ኣይድለን። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ዝብል እኮ ኣሎ። እቲኣ እኳ ግርም ዝናብ ተዘኒቡ ዓዃይ ተሰሪሑ ሓሪሱ ብልቡ። እኽሊ ምስ ሮማኒ ኩሉ ተጨብጪቡ ሮማኒ ንኸብቲ እኽሊ ግን ናብ ሰብ ኣሎ። እኽሊ ምስ ሮማኒ ኩሉ ተጨብጪቡ ሮማኒ ንኸብቲ እኽሊ ግን ናብ ሰቡ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወሰን ከም ዓቐብ ኣሎ። ነዚኣ እውን መሬት ዓመት ተጸጊቡ ኩሉ ግዜ ወስድ ከም ዓቐቡ፣ ኩሉ ግዜ ወስድ ከም ዓቐቡ። ኣጆኻ ለምለምናስ እዩ። ዘለውን ክሕጎስ ተሰወ ክሕጎስ ተሰወ መስል ስንኩል እውን ክዓግብ ሞራሉ ክረስን በሎ። ስንኩል እውን ክዓግብ ሞራሉ ክረስን። ናብርኡ ክሳሲ ሓራስን መሓስን። ናብርኡ ክሳሲ ሓራስን መሓስን። ለበዋ ጀጋኑ ከይሃፍፍ ከይማስን። ለበዋ ጀጋኑ ከይሃፍፍ ከይማስን። ጅግና ተጋዳላይ ከይዱ ከይሓዝን ባዕልኻ ተኣለ ዕድልካ እውን ወስን በሎ። ጅግና ተጋዳላይ ከይዱ ከይሓዝን ባዕልኻ ተኣለ ዕድልካ እውን ወስን። ብትጽቢት ብትምኒት ስርናይ ኣይፈስስን፣ ሃርኮትኮት ከይበልካ ጥዑማት ፍለጥ በሎ። ብትጽቢት ብትምኒት ስርናይ ኣይፈስስን፣ ሃርኮትኮት ከይበልካ ጥዑም ኣይፍለስን፣ ሃርኮትኮት ከይበልካ ጥዑም ኣይፍለስን። ወዳጄ፣ ዘረባ። ለምለምናስ ኣጆኻ። ናይ ሓርነት ዋጋ ክዝከር ዘላለም ኣሎ። ሓርነት ዋጋ ክዝከር ዘላለም። ታሪኽ ናይቲ ጅግና ከይርሳዕ ከይጥለም። ታሪኽ ናይቲ ጅግና ከይርሳዕ ከይጥለም። ክጸሓፍ ክዝተ ብወርቃዊ ቀለም ኣሎ። ክጸሓፍ ክዝተ ብወርቃዊ ቀለም። ንሃገረይ ክብል ዘየበለ ሰለም። 30 ዓመት ወይ ኣብ ኮሮና ሰዓታት ንሃገረይ ክብል ዘየበለ ሰለም። ሓፋሽ ኣይትረስዕ ማህደርካ ገንጽሎ። ሓፋሽ ኣይትረስዕ ማህደርካ ገንጽሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ፍርሒ ራዕዲ ስቓይ ናይ ትማል ኣብቅሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብሕማም ክትዕሎ በሎ። ብስልኪ ክትሕነቕ ብዓረር ክትቅሎ፣ ብጥሜት ክትዕጸፍ ብሕማም ክትዕሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ኣብ ልብኻ ዘሎ። ስለ ዝሓለፈ ዕሽሽ ኣይትበሎ፣ ባዕልኻ ትፈልጦ ናብ ልብኻ ዘሎ። ብደም ዝበቆለ ግራትካ ኩለሎ ክጫሪ ክርደና ወሓለ በሎ። እዚኣ ሃበና። ብደም ዝበቆለ ግራትካ ኩለሎ ክጫድር ክፈሪ ዘርኢ ናይ ወሓሎ፣ ክጫድር ክፈሪ ዘርኢ ናይ ወሓሎ።